ንጸሊ። ኣፍና ይከፈት። ሰሚዕና ጽናሕ ስቕ ኢልና ኣይንውጻእ። ምስ እግዚኣብሔር ንራኸብ። እግዚኣብሔር ንድምጽና ይደልዮ እዩ። እግዚኣብሔር ንእምነትና ይደልዮ እዩ። ንቓላት ኣፍና ይደልዮ እዩ እግዚኣብሔር። ክንእመኖ ይደሊ እዩ። ክሰምዓና ይደሊ እዩ እግዚኣብሔር። ሃሌሉያ። ሻካ ፓፓፓፓ ሳራቦስ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ናይ ግልና እዩ ኣሕዋተይ። ናይ ግልና እዩ እግዚኣብሔር። ናይ ግልና እዩ። ብግልና ንራኸብ። ናይ ግልና እዩ እዚ ኣምላኽ እዚ። ሃሌሉያ። ናይ ብሕትና እዩ እዚ ኣምላኽ እዚ። ናይ በይንና እዩ እዚ ኣምላኽ እዚ። ብግልና እዩ ረኺብና፣ ብብሕትና እዩ ረኺብና፣ ብውልቅና እዩ ረኺብና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሎማዓንቲ ምውጻእ ይኹነልና። ሎማዓንቲ ፍንሕንሕ ምባል ይኹነልና። ሎማዓንቲ ናብ ሓድሽ ምዕራፍ ምስግጋር ይኹነልና። ሎማዓንቲ ካብ ክብሪ ናብ ክብሪ ምስጋር ይኹን። ሎማዓንቲ ካብ ሓይሊ ናብ ሓይሊ ምስጋር ይኹን። ሎማዓንቲ ካብ እምነት ናብ እምነት ምስጋር ይኹን። ሎማዓንቲ ካብ ቅድስና ናብ ቅድስና ምስጋር ይኹን። ሎማዓንቲ ሓይሊ ይኹን። ሎማዓንቲ እምነት ይኹን። ሎማዓንቲ ክብሪ ይኹን። ሎማዓንቲ ሞገስ ይምጻእ። ሃሌሉያ። ማሻዳባ ኣዳና ካያሩ ዲንዳላቦ። ሃሌሉያ። ኣራክሊዲ ላማሶ ዲንያ ሳንቶ። ግሎሪ፣ ግሎሪ፣ ግሎሪ። ሽክላቦ ዳና ማሃያ ራባባ። ጀግሊቢዲና ማንታራ ጋራቦሳ። ኣያራ ባባ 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 ሽክሊቢዲና ማሳንቶ። ሃሌሉያ፣ ሃሌሉያ፣ ሃሌሉያ። Oh, Holy Spirit. ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ ኣሎና መንፈስ ቅዱስ፣ ንደልየካ ኣሎና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሎማዓንቲ ኣብ ዘይተኸሎ ይነቐል፣ እቲ ክትከል ዘለዎ ድማ ይተኸል። ሃሌሉያ። ስጉምትና ኣይደናጎ እግዚኣብሔር ሆይ፣ ናብቲ ዝረኣኻልና ክንኣቱ ኣይደናጎ እግዚኣብሔር ሆይ፣ ስርዓታትና የብቅዕ እግዚኣብሔር ሆይ፣ ኣብቲ ፍጹም ህላዌኻን ፍጹም ምኽርኻን ኣእትወና እግዚኣብሔር ሆይ። ሃሌሉያ፣ ሃሌሉያ። ነፍስና ብትርኢት ገጽካ ትጽገብ። ካብቲ ስብሒ ዝተላዕለ ኣርዑት ይሰበር፣ ሰንሰለት ይበንጠስ፣ መጋረጃ ጸልማት ይቀንጠጥ። ንኸይንርእየካ ዝኸልከለና ኩሉ፣ ናብቲ ክብሪ ንኸይንሓልፍ ዝኸልከለና ኩሉ ሎማዓንቲ እግዚኣብሔር ሆይ ካብ መንፈስካ ዝተላዕለ ይቀንጠጥ። ምስማዕ ይኹነልና፣ ኣእዛንና ይከፈት። ምርኣይ ይኹነልና፣ ኣዒንትና ይከፈት። ምኻድ ይኹነልና፣ እግርና ይፈታሕ እግዚኣብሔር። ብድድ ምባል ይኹነልና፣ ኣብራርና ይጽናዕ እግዚኣብሔር። ሻንዋ ሬማንታና ያራቦ። ሆ፣ ሃሌሉያ ኢየሱስ። ንጸሊ ኣሕዋተይ፣ ሎማዓንቲ ዋላ ኣይንዘምር፣ ነገር ግን ንእግዚኣብሔር ተራኺብናዮ ክንወጽእ ኢና። መንፈስ ቅዱስ ብድደለዮ እዩ ዝመጽእ። ትደድልየና ድማ ምስ መንፈስ እግዚኣብሔር ምርኻብ እምበር ናትና ስርዓት ምግባር ኣይኮነን። ስለዚ ተለቒቕና ምስ እግዚኣብሔር ንራኸብ። እግዚኣብሔር ሎማዓንቲ ክትንክፈኒ ደልየ ኣለኹ። ሃሌሉያ። ጫካ ዝኾነ ነገረይ እግዚኣብሔር ሆይ፣ ሺማንተራቦ ሸክለበዲና ማሳንቶሮባሽ። ሎማዓንቲ እግዚኣብሔር ክሓልፍ፣ ሃሌሉያ፣ ክሓልፍ ብሓዳረይ፣ ክሓልፍ ብናብራይ፣ ክሓልፍ ብውሸጠይ፣ ክሓልፍ ብሕቶታተይ፣ ክሓልፍ ብቁስልታተይ፣ ክሓልፍ። ሃሌሉያ፣ ሃሌሉያ። ንዕኡ ዝበቅዕ ኮይነ ጠጠው ክብል በቃ፣ ሃይማኖት በቃ፣ ስርዓት በቃ፣ ጠጠው ምባል በቃ፣ ምእታው ምውጻእ በቃ፣ ሕልፍ ምባል ይኹን። ሃሌሉያ። ናብ ፍጻሜ ምሕላፍ ይኹን። ሃሌሉያ። ናብ ክብሪ ምእታው ይኹን። ሃሌሉያ። ናብ ክብሪ ምእታው ይኹን ሎማዓንቲ። ሃሌሉያ። ኦ፣ ሃሌሉያ። ኢየሱስ፣ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ። ብግርማ ብኽብርን ምሉእ ኢኻ እግዚኣብሔር። ሎማዓንቲ ብኽብርን ብግርማን ተገለጽ መንፈስ ቅዱስ። መን ኣሎ? ኣበይ ኣሎ? ይዛረብ እንትብሎ። መን ኣሎ? መን ኣሎ? ኣበይ ኣሎ? ይዛረብ እንትብሎ። ብግርማን ብኽብሪ ንየሱስ መስሎ መን ኣሎ? ብግርማን ብኽብርን ንየሱስ መስሎ። ኣያያያያ። ኧረ መን? ሃሌሉያ፣ ሃሌሉያ። እሰይ! ዕቤት እግዚኣብሔር እንዳረኣና እስከ ዓቢ ኮይኑ ኣብ መንገድና ዝኽልክለና፣ ኣብ ናብራና ዝኽልክለና፣ ኣብ ኣገልግሎትና ዝኽልክለና፣ ኣብ ሓዳርና ዝኽልክለና ሎማዓንቲ ንደርብዮ። እግዚኣብሔር ዓቢ እዩ። ካብ እግዚኣብሔር ዝዓቢ የለን። ሃሌሉያ። ዕቤት እግዚኣብሔር ክርኢ ከለና እዩ ነገራት ዓብዮም ክረኣዩና ዝጸንሑ ንኣሽቱ ዝኾኑ። ሃሌሉያ። መን ኣሎ? ኣበይ ኣሎ? ይሳበህ እንተሎ። ኣቤት፣ ኣቤት፣ ኣቤት። መን ኣሎ? ኣበይ ኣሎ? ይዛረብ እንተሎ። ብግርማን ብኽብሪ ንየሱስ መስሎ መን ኣሎ? ክበር መንፈስ ቅዱስ፣ ክበር ናይ እግዚኣብሔር መንፈስ። መን ኣለ? ወዴት ኣለ? ይናገር ካሉ በግርማ በክብር ኢየሱስን የመሰለ ኧረ ማን? ፍሉይ ኢኻ ንስኻ እግዚኣብሔር፣ ነምልኸካ ኣለና። ብእልልታ፣ ብጣቕዒት፣ ብጭብጨባ፣ እግዚኣብሔር ብድምፂ ዋዕዋዕታ፣ እግዚኣብሔር ሆይ ነምልኸካ ኣለና። በይንኻ ኢኻ ኣምላኽና። ሃሌሉያ። ክበር፣ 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 ክበር። ክበር ኢልና ኣይንጸግበካን ኢና እግዚኣብሔር። ንገስ ኢልና ኣይንጸግበካን ኢና። ንዓኻ እየ ዘምልኽ፣ ንዓኻ እየ ዘምልኽ። ጀማሪ እምነትን ደምዳሚኣን ዝኾንካ ክርስቶስ ስምካ ይባረክ። ንዓኻ እየ ዘምልኽ፣ ንዓኻ እየ ዘምልኽ። ጀማሪ እምነትን ደምዳሚኣን ዝኾንካ ክርስቶስ ስምካ ይባረክ። ንዓኻ እየ ዕልል ዝብል፣ ንዓኻ እየ ዘምልኽ። ጀማሪ እምነትን ደምዳሚኣን ዝኾንካ ክርስቶስ ስምካ ይባረክ። ስሙ ይባረክ። ኣሜን። ሃሌሉያ። እስከ ብጣቕዒት ብእልልታ፣ ሃሌሉያ። ዝብል ናይ እግዚኣብሔር መንፈስ ኣሎ። ብርግጽ ኣርዑት ይስበር ኣሎ፣ ሰንሰለት ይበጣጠስ ኣሎ፣ ሕቶ ይምለስ ኣሎ። ምኽንያቱ ኣብ ኣምልኾ ምፍታሕ እዩ ዘሎ። ኣብ ኣምልኾ ኣርዑት ምስባር ኣሎ። ኣብ ኣምልኾ መልሲ እዩ ዘሎ ኣሕዋተይ። ኣብ ኣምልኾ ፈውሲ እዩ ዘሎ። የስ፣ መዝሙር መሰጋገሪ ኣይኮነን። ሃሌሉያ። እንዲያውም ስለ ንስበኽ ናብ ኣምልኾ ክንኣቱ ምእንታን እዩ። ሃሌሉያ። ጀሱስ ከ ኣእዳውና ምስናይ ልብና ልዒልና ንኣምላኽ ነምልኮ። ሃሌሉያ። የስ፣ ዘይተገብረሉ ሰብ ኣብዚ ኣብ መንጎና የለን። ኣርዑቱ ዘይተሰብረሉ ሰብ ኣብዚ መንጎና የለን። ታሪኽ ዘይተለወጠሉ ሰብ ኣብዚ ኣብ መንጎና የለን። ነዚ ኩሉ ዝገበረ ኢየሱስ እዩ። ሃሌሉያ። ውዕለት እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ውሽጠይ ዝኸበዶ። ውዕለት እግዚኣብሔር እዩ፣ ሃሌሉያ፣ ውሽጠይ ዝኸበዶ። ከም ዝተበልኩ ድየ ከመይ ኢለ ዝገልጾ? ከም ዝተበልኩ ድየ ከመይ ኢለ ዝገልጾ? እንተ ዓለልኩ ድየ ከመይ ኢለ ዝገልጾ? እንተ ሰገድኩ ድየ ከመይ ኢለ ዝገልጾ? እንተ ዓለልኩ ድየ ከመይ ኢለ ዝገልጾ? እንተ ዘለልኩ ድየ ከመይ ኢለ ዝገልጾ? ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። እስከ ክብሪ ንእግዚኣብሔር ነምጽእ። ሃሌሉያ። ጎይታ ባርኽኩም። ኣብ ዘለናዮ ኮፍ ክንብል ኢና። ኢየሱስ ጎይታ እዩ። ጫማና ስጋዕ ድምንጠስ ኢና ዘሊልና። ኢየሱስ ጎይታ እዩ። ሓያል ኣምላኽ እዩ ዘለና። ክብሪ ንኣምላኽ። ስለዚ ምምጻእና ንፈልጥ ኢና ማለት እዩ። ዝተገብረልና ንፈልጥ፣ ምምጻእና ንፈልጥ፣ መጻኢና ኸኣ ንፈልጥ ህዝቢ ኣምላኽ ኢና። እዚ ኩሉ ኸኣ ካብኡን ብኡን እሞ፣ ሕጂ ኸኣ ክብሪ ንዕኡ ይኹኖ። ሃሌሉያ። እስኪ ናብ ጸሎት መንፈስ ንእቶ። ሃሌሉያ። ነዚ እንዳስተውዓልና ናብ ደጌታቱ ብምስጋና ናብ ኣጸዱ ኸኣ ብውዳሴ ንእቶ። ሃሌሉያ። እግዚኣብሔር ዘይገበሮ ታሪኽ የለን፣ ዘይገበሮ ነገር የለን። ስለዚ ውዱእ ዝኾነ ነገር ስለ ዝኾነ ምስጋና ህይወት እዩ ዘለና። ቅዱስ ህያውን ዝኾንካ እግዚኣብሔር ኣምላኽና፣ ብጎይታናን መድሓኒናን ኢየሱስ ክርስቶስ ስም ንባርኸካ ነመስግነካን ኣለና። ኦ ህያው ኣምላኽ፣ ኣብ መንጎ ህዝብኻ ክትርከብ ዝፈቱ ኣምላኽ ኢኻ እሞ ነመስግነካ። ስለቲ ዝተገብረልና ኩሉ ብወድኻ ብኢየሱስ ክርስቶስ ዝኾነ ኩሉ ንባርኸካ ነመስግነካን። ኩሉ ካባኻ፣ ኩሉ ብኣኻ ኮይኑ እዩ እሞ ነመስግነካ ኣለና። ከምቶም መላእኽቲ ኣብ ሰማይ ኮይኖም ሽማግለታት ዘምልኹኻ፣ ኦ ኣምላኽናን ጎይታናን፣ ኩሉ ብኣኻ ኮይኑ ኣሎ። ስለ ፍቓድካ ኸኣ ኮይኑን ተፈጢሩን ኣሎ እሞ፣ ምስጋናን ኣምልኾን ስግደትን ክትወስድ ብቑዕ ኢኻ ዝበሉ፣ ንሕና ድማ ምስኣቶም ሓቢርና፣ እወ ኣምላኽና፣ ምስጋናን ኣምልኾን ክትወስድ ካባና ይግብኣካ እዩ ንብል ኣለና። ክብሪ ኩሉ ናትካ ስለ ዝኾነ ኣሜንን እወን ኢልና ንእመን ኣለና። ክብሪ ኣይንበካን፣ ስለ ክብርኻ ግን እግዚኣብሔር ንእመን ኣለና። ስለ ዝተገብረልና ኩሉ ኸኣ እግዚኣብሔር ኣቦ ምስጋናን ኣምልኾን ነቕርብ ኣለና፣ በቲ ተፍቅሮ ወድኻ የሱስ ክርስቶስ ስም። ሃሌሉያ። እግዚኣብሔር ኣምላኽና ብሩኽ እዩ ኣሕዋተይ። ሎም መዓልቲ ጽቡቕ ከምቲ ሓፍትና ዝበለቶ ኣብ መዝሙር መሰጋገሪ ኣይኮነን፣ ናይ ምስጋና ነገር እዩ። ስለዚ ታሪኽና ዝለወጠ ትሕዝቶ መዛሙራት ክንሰምዕ ጸኒሕና። ታሪኽ ዝለወጠ። ሃሌሉያ። ናይ ሎም መዓልቲ ኣርእስቲ ካብ ቃል እግዚኣብሔር ነዚ ነገር ምስ ተዋህበኒ ዕድል ምስ ረኸብኩ እንታይ ከቕርብ ኢልካ ትሓስብ ኢኻ፣ ግና እግዚኣብሔር ብመንፈሱ ኣብ ውሽጥኻ ዝዛረቦ ነገር ኣሎ። በሊዕኻ ተጸኒሕካ ካብኡ ዝወፅእ ነገር ኣሎ ማለት እዩ። መጉስዕ ካብቲ ዝበላዕኻዮ ነገር ይወፅእ ማለት እዩ። ሃሌሉያ። ካብቲ ናተይ ዝወፀ ካብ ናይ ቃል እግዚኣብሔር ሓሳብ እንታይ እዩ? ኣማኒ ሰማያዊ ሰብ ሰማያዊ ዜጋ እዩ። ሃሌሉያ። ከምቲ ዝበልኩኹም እቲ ታሪኽ ዝተቐየረሉ ነገር እዩ ማለት እዩ። ሰማያዊ ኣማኒ እንታይ እዩ? ሰማያዊ ሰብ እዩ። ሰማያዊ ዜጋ ኸ እዩ። እምበር ብዘይ ትሕዝቶ ቃል ኣምላኽ ምልኣት ከም ቃል ባዕሉ ቆንፂልና ክንሪኦ ስለ ዘይንኽእል ሙሉእ ትሕዝቶ ክርዳኣና ምእንታን፣ ከነንብብ ኢና። ካብ ፊልጲ ምዕራፍ 3 ካብ ቁፅሪ 1 ጀሚርና ነዚ ታሪኽ እዚ ዝምስክር፣ ነዚ ትራንስፎርሜሽን፣ ነዚ ለውጢ እዚ ዝምስክር ትሕዝቶ ቃል ኣምላኽ ከነንብብ ኢና ኣሕዋተይ። ሃሌሉያ። ኩላትና መፅሓፍና ገንፂልና ከነንብብ ኢና። ፊልጲ ምዕራፍ 3 ካብ ቁፅሪ 1 ጀሚርና ብምሉእ ከንብቦ ሓሳብ ኣለኒ። ሃሌሉያ። ብዝተረፈ ኣሕዋተይ ብጎይታ ባህ ይበልኩም። እዚ መሊሰ ንምፅሓፍ ንዓይ ጭንቂ ነገር ኣይኮነን፣ ንዓኻትኩም ግና ንምፅንናዕ እዩ። ሃሌሉያ። ካብ ኣኽላባት ተጠንቀቑ፣ ካብ እኩያት ዓየይቲ ተጠንቀቑ፣ ካብ ምቁራፅ ተጠንቀቑ። ንሕና ንኣምላኽ ብመንፈስ እነገልግሎ ብኢየሱስ ክርስቶስ ተመኪሕና እውን ብስጋ ዘይንእመን ግዝረት ንሕና ኢና። ንሕና ንኣምላኽ ብመንፈስ እንታይ ንገብሮ? እነገልግሎ ብኢየሱስ ክርስቶስ ተመኪሕና እውን ብስጋ ዘይንእመን ግዝረት ንሕና ኢና። ኣብኡ ትሕዝቶታት እንዳስተባሃልኩም ኪዱ። ብስጋ ዘይንእመን መንፈሳውያን ኢና ይብል ኣሎ። ብስጋ እኳ ዝእመነሉ ዘለኒ ክነሰይ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ ኣነ ግዳ ዝበለጸ ኣሎኒ። ኣነ ብሳምነይቲ መዓልቲ ተገዘርኩ፣ ካብ ዓሌት እስራኤል፣ ካብ ነገድ ቢንያም፣ ዕብራዊ ካብ ዕብራውያን፣ ብሕጊ ፈሪሳዊ፣ ብቕንኣት ሰጓጊ ማሕበር፣ ብጽድቂ ሕጊ እውን መንቅብ ዘይብለ እየ። እዚ ንዓይ ረብሓ ዝነበረ ግና ስለ ክርስቶስ ኢለ ከም ወፅዓ ቆጸርክዎ። ኣየን እሞ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቂ ሒዘ ኣይኮንኩን። ንክርስቶስ ምእንቲ ክረብሕ ብኡ እውን ክርከብ ብሓቂ ስለ እቲ ብሉጽ ፍልጠት ክርስቶስ የሱስ ጎይታይ ኢለ ስሊኡ እዚ ኩሉ እተወጻዕኩ። ኩሉ ከም ወፅዓ እቆጽሮ፣ ከም ጎሓፍ እቆጽሮ ኣለኹ። ብዝኾነ ኮይኑ ናብ ትንሳኤ ሙታን እንተኣርከብኩ ኢለ ብሞቱ እናመሰልኩ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወፅዓ እቆጽሮ ኣለኹ። ዓብይ ኮምፓሪዝም እዩ ዝገብር ዘሎ፣ ዓብይ ምውድዳራት እዩ ዝገብር ዘሎ። እቲ ቅድሚ ሕጂ ዝነበሮ ታሪኹን ሕጂ ዝኸውን ዘሎ ነገርን እንዳነጻጸረ ይጽሕፍ ኣሎ። ኣነ ነቲ ንዕኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮንኩን። ኣሕዋተይ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎ፣ ኣብ ድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕንጻጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ ኢየሱስ እጎይ ኣለኹ። እምበኣርሲ ፍጹማት ዘበልና ኩላህና እዚ ንሕሰብ። ብገለ ነገር ሓሳብኩም ንበይኑ እንተ ኮይኑ ድማ ንዑ እውን ኣምላኽ ገልጸልኩም እዩ። እዚ ጥራይ በቲ ዝበጻሕናዮ መጠን ብሓደ መገዲ ንመላለስ። ኣሕዋተይ ንዓይ ምሰሉ፣ ከምቲ ንሕና ኣርኣያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣስተብህሉ። ሃሌሉያ። ከምቲ ብዛዕባኦም ብዙሕ ሳዕ ዝበልኩኹም ሕጂ እውን እናበኸኹ እብል ኣለኹ። ብዙሓት ሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም። ዘብክዮ ነገር፣ ክዛረብ ከሎ የስተብህል ነይረ። ብዚ ንዓይ ምሰሉ፣ ነቶም ንዓይ ዝመሰሉ ሰባት እውን ኣስተብህሉሎም ይብል ኣሎ። መሊሱ ኸ እንታይ ኢሉ የነጻጽር ኣሎ? ብብኽያት ይጽሕፈልኩም ኣለኹ ይብል ኣሎ። ንምንታይ? ነዚ ሓሳብ እዚ ዝጻረሩ ሰባት ከም ዘለዉ ይብል። እንታይ እዩ ዝብል ዘሎ? ከምቲ ብዛዕባኦም ብዙሕ ሳዕ ዝበልኩኹም ሕጂ እውን እናበኸኹ እብል ኣለኹ። ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእትኦም ጥፍኣት እዩ፣ ኣምላኾም ከብዶም እዩ፣ ክብረቶም እውን ኣብ ነውሮም እዩ። ሓሳቦም ከዓ ናይ ምንታይ እዩ? ናይ ምድሪ ኢልዎም። ሃሌሉያ። ሕጂ ምንጽጻር ይገብር ኣሎ ቀጺሉ። እንታይ ይብል ኣሎ? ንሕና ግና ይብል ኣሎ። ሃሌሉያ። ንሕና ግና ክንብል ይግባኣና ኣሕዋተይ። ንኹሉ ኣፍሪስዎ ነቲ ዝዘርዘሮ ኣብዚ ሓድሽ ነገር ይኣቱ ኣሎ። ንሕና ግና ሃገርና ኣብ ሰማያት እያ። ካብኣ እውን መድሓኒ ንሱ ጎይታና የሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነቲ ናይ ውርደት ስጋና ክልውጦ እዩ። ሃሌሉያ። ስለዚ እቲ ሓሳብ ኣብቲ መወዳእታ ዘሎ እዩ። ንሕና ግና ሃገርና ኣብ ሰማያት እዩ። ካብኣ እውን መድሓኒ ንሱ እውን መን እዩ? የሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሉ ነዚ ናይ ውርደት ስጋና እንታይ ክገብሮ እዩ? ንሓንሳእን ንሓዋሩ እንታይ ክገብሮ እዩ? ክልውጦ እዩ፣ ክፍጸም እዩ ማለት እዩ። ስለዚ እዚ ዲተይል ከንብቦ ዝተገደድኩ ኣውት ኦፍ ኮንቴክስት፣ ካብ ሓሳብ ወጻኢ ቁንጭል ኣቢለ ዝኾነ ነገር ንኸይዛረብ እዩ። ብምንጽጻር እንድሕር ኣንቢብካዮ ካብ ቴክስት ዝወጸ ሓሳብ ትሕዝቶ የብሉን። ስለዚ ናይ ምንባብ ልምዲ ክህልወና ብምልኣት ኣገዳስነት ከም ዘለዎ እዩ ዝረኣየካ። ቆንጭልካ ዝውሰድ ጥቕሲ ሓደገኛ እዩ። እግሪ መገደይ ክብሎ። ስለዚ ንሕና እንታይ ኢና? ሰማያውያን ኢና። ሃሌሉያ። እዚ ንሪኦ ዘለና ማንነት በዚ ይኮነና። ንሕና ካብዚ ሓሊፍና ኣሳጊርና ንሪኦ ነገር ኣለና ከም ኣመንቲ። ኣማኒ ሰማያዊ ዜጋ ክብል ከሎ ብእምነት ዝሪኦ ነገር ኣሎ። ሓቂ ኢኻ። ከምዚ ሃሉሲኔሽን ወይ ከዓ ብእምሮኻ ምህውታት ኣይኮነን። ቃል እግዚኣብሔር ትኹል ዝኾነ ቃል ትንቢት ኣለና ይብል ምሽ ቃል እግዚኣብሔር? ትኹል ዝኾነ ኤክስፒሪየንስ ዝኾነ ተመክሮ ዘለዎ ዝተጣዕመ ብበዓል ጳውሎስ፣ ብሃዋርያት፣ ብነቢያት ዝተጣዕመ ነገር ኣሎ ማለት እዩ ናይ እግዚኣብሔር ነገር። ስለዚ ስቕ ኢልካ ትሓስቦ ነገር ኣይኮነን ይሕዋተይ። ሃሌሉያ። ምስቲ ርእስተይ ምእንታን ክኸይድ ብቆራሪፀ ምስታይ ገይረ ኣለኹ። ስለዚ ባክግራውንድ ክንሪኤሉ ይግባእ እዩ ሰማያዊ ንኽትከውን። ሃሌሉያ። ስለዚ እንታይ እየ ዝብል ዘለኹ ኣሕዋተይ፣ ብሜዳ ተከታተሉ። ሰማያዊ ንኽትከውን ሰማያዊ ዝገብረካ ኣምላኽ ወይ ከዓ ሰማያዊ ዝገብረካ ኤጀንት ክህሉ ኣለዎ። ሰማያዊ ሃገር ከዓ ክህሉ ኣለዎ። ሃገርና ኣብ ሰማይ ክትብል እንድሕር ኮንካ፣ እንተዘይኮይነ ብዛዕባ ዘይትፈልጦ ነገር ኢኻ ትዛረብ ዘለኻ። ንሕና ግን ንፈልጦ ነገር ኢና ንዛረብ። ካብ ቃል እግዚኣብሔር ዝተምሃርና ህዝቢ ስለ ዝኾንና ብዛዕባ ቃል እግዚኣብሔር ንፈልጦ ነገር ኣለና፣ ብዛዕባ ሰማያዊ ነገር። ስለዚ እግዚኣብሔር ኣምላኽና ሰማያዊ እዩ። ስለዚ ኢና ኮን እግዚኣብሔር ሰማይ ዝፋንካ ምድሪ ድማ መግረፂ እግርኻ እዩ ንብሎ። ሃሌሉያ። ኣብ ግብሪ ሃዋርያት ምዕራፍ 7 እሞ ክነንብብ ኢና። ናብኡ ንኺድ እሞ። ግብሪ ሃዋርያት ምዕራፍ 7 ካብ 48 ክሳብ 50 ዘሎ እዩ። 48 ኣብ ትግርኛ ብዙሕ ስለ ዝኣስሮ እዩ፣ ነንበይኑ ኣይኮነን። ሃሌሉያ። ነቢዩ ከም ዝብል ሰማይ ዝፋነይ ምድሪ ኸኣ መርገጺ እግረይ እዩ። ከመይ ዝበለ ቤት እያ እትሃንጹለይ? ወይስ ኣየነይቲ ስፍራ እያ ዝዓርፈላ? እዚ ኹሉስ ኢደይ ኣይገበረቶን ይብል እግዚኣብሔር። እቲ ልዑል ብኢድ ሰብ ኣብ ዝተሃንጸ ቤት ኣይሓድርን እዩ ብምባል እግዚኣብሔር ሰማያዊ ምዃኑ የረድኣና ኣሎ። ሃሌሉያ። ስለዚ እግዚኣብሔር ኣምላኽና ሰማያዊ እዩ እየ ዝብል ዘለኹ። ጎይታና የሱስ ክርስቶስ ኣብ ቀጺለ እውን ኣብቲ ሒዝናዮ ዘለና መጽሓፍ ግብሪ ሃዋርያት ምዕራፍ 17 እንተኸድና ኣሕዋተይ ክንርኢ ኢና። ቁጽሪ 24። ሃሌሉያ። ግብሪ ሃዋርያት ምዕራፍ 17 ቁጽሪ 24። እቲ ዓለምን ኣብኡ ዘሎን ዝገበረ ኣምላኽ ንሱ ጎይታ ሰማይን ምድርን እዩ እሞ ብኢድ ኣብ ተሃንጸ መቕደስ ኣይሓድርን እዩ ይብለና። እንታይ እሱ? ንሱ ጎይታን ሰማይን ምድርን እዩ እሞ ብኢድ ኣብ እተሃንጸ መቕደስ ኣይሓድርን እዩ። ስለዚ እግዚኣብሔር ሰማያዊ ምዃኑ ኣንዳዕዲዑ ቃል እግዚኣብሔር ኣምላኽ ይሕብረና ኣሎ። ስለዚ ዝኾነ ሓሳብ ኣብ ዓለም ዘሎ ሓሳብ ሰማይ ዝበሃል የለን፣ ድሕሪ ሞት ህይወት ዝበሃል ነገር የለን ዝበሃል ኣባና ኣምናኣምን ኣይዓይን እዩ። ኣይዓይን እዩ፣ ኣይምልከተናን እዩ። ብዛዕባ ንፈልጦ ቃል እግዚኣብሔር ጽኑዕ ዝኾነ ናይ እግዚኣብሔር ኣምላኽ መርትዖ ሒዝና ኢና ንቐርብ ዘለና ኣሕዋተይ። ክብሪ ንኣምላኽ። ሃሌሉያ። ስለዚ ጎይታና የሱስ ክርስቶስ ክምህር ከሎ፣ ሃዋርያት በዓላቶም እንታይ ኢሎም? ጸሎት መሃረና ኢሎሞ ንጎይታና የሱስ ክርስቶስ። ማቴዎስ ምዕራፍ 6 ቁጽሪ 9 ከም ንፈልጦ ማለት እዩ። ጸሎት መሃረና ኢሎሞ ኣስተብሂሎም። ምኽንያቱ ጽቡቕ እዩ። ዘይትፈልጦ ጸሎት፣ ዘይትፈልጦ ነገር ክትጽሊ ግቡእ ኣይኮነን። ጎይታና የሱስ ክርስቶስ ክምህሮም ከሎ፣ እምበኣር ካብ ሓተትኩም ኢሉ ክነግሮም ከሎ እንታይ ኢሉ? ከምዚ ኢልኩም ጸልዩ ኢሉ። እንታይ ኢልዎም? ኣብ ሰማይ ትነብር ኣቦና። ሃሌሉያ። ስለዚ ኣብ ሰማይ ዝነብር ኣቦ ኣለና። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ኸዓ እንታይ ትኹን? ትምጻእ። ፍቓድካ ኸዓ እንደገና ከምቲ ኣብ ሰማይ ከምኡ ኸዓ ኣብ ምድሪ ኣባና ይኹን ማለት እዩ። ስለዚ ናይ እግዚኣብሔር ነገር እንድሕር ክንከውን ኮይና፣ ሰማያውን ክንከውን እንድሕር ኮይና፣ ካብ ሰማይ ዝመጽእ ነገር ክህሉ ኣለዎ። ስቕ ኢልካ ብድንገት ትልወጦ ነገር የለን። መትህት ኣይኮነ፣ ወይ ከዓ ከምዚ እዚኦም ኢስተርን ዝብልዎ ቡድሂስት ገለ፣ ነፊዕኻ ተሓሲብካስ ገለስ ትልወጥ ኢኻ። ብመንፈዓት ኣይኮነን፣ ዝልውጠካ ሓይሊ ክህሉ ክህል ኣለዎ። ኣሕዋተይ፣ ባዕልኻ ክትገብሮ ነገር የለን። ባዕልኻ ትገብሮ ሰማያዊ ኩነት ዝኾነ ነገር የለን። ዝልውጥ ኣምላኽ ግን ኣሎ። ሓሳብ እሱ እዩ። ሰማያዊ ኣምላኽ ስለ ዘሎ እዩ። ብዛዕባ ሰማይ ድሮ ተዛሪብናስ፣ ማንነትና ኸ ካብ ሰማይ ዝወረደ ሰማያውያን ዝገብረና ፍቓድ እግዚኣብሔር ኣባና ኣሎ። ሃሌሉያ። ስለዚ ጎይታና የሱስ ክርስቶስ ኣብ ሰማይ ትነብር ኣቦና በሉ ኢሉ። እሱ ጥራይ ዘይኮነ፣ ናይ እግዚኣብሔር ኣብ ሰማይ ዘሎ ኣቦኹም ፍቓድ ናባኹም ክመጽእ እንታይ ግበሩ? ጸልዩ። ናይ እግዚኣብሔር ፍቓድ ከ እንታይ እንድሕር ኢልኩም፣ ሰማያውያን ክገብረና እዩ። እዚ ኩሉ መስርሕ እንተበቲ፣ እንተበዚ፣ እንተበቲ ኢሉ ጎይታና የሱስ ኩሉ ዝገበሮ፣ at the end of the day እንታይ ንምግባር እዩ? ሰማያውያን ንምግባር እዩ። ሃይማኖት እኮ ኣይኮነን ናህና ነገር። ሃይማኖት ኣይኮነን። ለውጢ፣ ትራንስፎርሜሽን ኣሎ ብድሕሪኡ ዝኸይድ ኣሕዋተይ። ስቕ ኢልና ኣይኮንና ንመላለስ። መወዳእታና ንፈልጥ ህዝቢ ኢና። ፍቓድ ኣምላኽ ኣብ ውሽጥና ኣሎ። ሃሌሉያ። እግዚኣብሔር ይባረኽ። እግዚኣብሔር ክረድኣና እዩ፣ ምስትውዓል ክበና እዩ ኣሕዋተይ። ፍልይ ዘብለና ነገር ምርዳእና እዩ። ኣብቲ ቃል እግዚኣብሔር ዘለና ዓሚቕ ምርዳእ ካብ ካልኦት ህዝብታት ክፈልየና እዩ። ሃሌሉያ። መልሕቕ ኮይኑ ኸዓ ከሳግረና እዩ። ሃሌሉያ። ጎይታና የሱስ ክርስቶስ እውን ሰማያዊ እዩ ኣሕዋተይ። ኦፍ ኮርስ። ባክግራውንድ እግዚኣብሔር ኣምላኽና፣ እግዚኣብሔር ኣቦና ሰማያዊ እዩ። ስለዚ ጎይታና የሱስ ክርስቶስ ኣብ ሰማይ ትነብር ኣቦና ክብል ከሎ ንርእሱ እውን ኣብኡ ከም ዘሎ ንፈልጥ ኢና። ምኽንያቱ ጎይታ እንታይ ኢሉ? ኣነ እውን ካብ ኣቦ እየ ዝወጻኹን ዝመጻኹን ኢሉ። ስለዚ ጎይታና የሱስ ክርስቶስ እውን ሰማያዊ እዩ ማለት እዩ። ሃሌሉያ። ኣብ ዕብራውያን ምዕራፍ 4 ካብ ቁጽሪ 14 ጀሚሩስ ከምዚ ዝብል ሓሳብ እግዚኣብሔር ኣሎ፣ ቃል እግዚኣብሔር ኣሎ። ምእንታ ምስ ግዜና ክኸይድ ነቲ ሓሳብ ጥራይ ክወስደ እየ። ስለዚ እንታይ ዝብል ኣሎ? ብዘይካ ሓጢኣት ከምዚ ኸማና ብኹሉ ዝተፈተነ እዩ እሞ ይብል። ክረድኣና ዘይክእል ሊቀ ካህን እንታይ የብልናን ይብል። ቀጺሉ እንታይ ይብል? ብሰማይ ዝሓለፈ ዓብዪ ሊቀ ካህን የሱስ ወዲ ኣምላኽ ካብ ዝህልወናሲ ምእማንና እንታይ ንግበር? ስለዚ ብሰማይ ዝሓለፈ ጎይታ ሊቀ ካህን ወዲ ኣምላኽ ኣለና ማለት እዩ። ከምቲ ኣብ ፊልጲ መወዳእታ ዘንበብናዮ ምዕራፍ 3 ቁጽሪ 21 ከኣ እንታይ እዩ ዝብል? እዚ የሱስ እዚ እዩ ንዓና ነዚ ናይ ውርደት ስጋና ለዊጡ ንዕኡ ክንመስል ዝገብረና። ሃሌሉያ። ዝተተሓዘ ሓሳብ እዩ። ዝልውጠካ ኣካል ክህሉ ክኽእል ኣለዎ። ከምቲ ዝበልናዮ ኸዓ ንየሱስ ዝመስሎ የለን። ንሱ ጥራሕ እዩ ክልውጥ ዝኽእል። ታሪኽ ሰብ ክልውጥ ዝኽእል፣ ማንነትካ ክልውጥ ዝኽእል ኢየሱስ ክርስቶስ ወዲ ኣምላኽ ጥራሕ እዩ። ምኽንያቱ ንሱ እዩ ብሰማይ ዝሓለፈ፣ ንሱ ካህን ጥራይ ዘይኮነ ሊቀ ካህን እዩ። ናይ ዘለኣለም ሊቀ ካህን እምበር። ሃሌሉያ። ስለዚ ጎይታና የሱስ ክርስቶስ ለካ እዚ ሊቀ ካህን ንምድሪ ዝኣተወ ሰላሕ ኢሉ እኳ ከይረኣይዎ ንምድሪ እንተኣተወ ለካ ነቲ ናይ ፍቓድ እግዚኣብሔር ኣቦ ኣብ ሰማይ ዘሎ ኣባና ንኽፍጽም እዩ ስልኹ ኢሉ ኣትዩ ታሪኽ ወዲ ሰባት ዝቕይር ዘሎ። ዓለም ግና ኣይትፈልጦን እያ። ኣብ ዓለም ነበረ፣ ዓለም ግና ኣይፈለጠቶን። ታሪኽ ዝቕይር፣ ማንነት ዝቕይርሲ ዓለም ኣይፈለጠቶን ኣሕዋተይ። ንሕና ግና ንፈልጦ ኢና። ኣምላኽ ይመስገን። ታሪኽና ዝቐየረ መን ምዃኑ ንፈልጥ ኢና። እቲ ብሰማይ ዝሓለፈ የሱስ ክርስቶስ ሊቀ ካህን እዩ። ሃሌሉያ። ጎይታና የሱስ ክርስቶስ ምስ ሓተትዎ፣ ከንግስዎ ምስ ደለዩ ኣሕዋተይ፣ እንታይ ክብል ከሎ ንሰምዕ? ናይ ምድሪ ንግስነት ኣየድልየንን እዩ። እንታይ ደኣ? መንግስተይ ካብ ምድሪ ኣይኮነትን። መንግስተይ ካበይ ኢልዎም? ካብ ሰማይ እያ። ስለዚ ዝኾነ ንዛረቦ ዘለና ሓሳብ ሰማያዊ ሓሳብ እዩ። ሃሌሉያ። እግዚኣብሔር ኣምላኽና ሰማያዊ እዩ። ሃሌሉያ። ስለዚ እምበር ብዛዕባ እግዚኣብሔር ሰማያውነትን መንግስቱን ዘለኣለምነቱን ካብ ተዛረብና፣ ብዛዕባ ጎይታና የሱስ ክርስቶስ እቲ ዝልውጥ ሓይሊ እውን ሰማያዊ ምዃኑ ካብ ተዛረብና፣ ተሪፉ ዘሎ ናትና ግደ እዩ ሕጂ ክኸውን ማለት እዩ። ስለዚ ከም ካልኣይ ኣርእስተይ፣ እቲ ኦረዲ እቲ ሓሳባት ተንኪፈ ኣሎ። ከም ካልኣይ ኣርእስተይ ሒዘዮ ዘለኹ እንታይ እዩ እንድሕር ኢልኩም፣ ኣርእስቲ ዘይኮነስ እቲ ሓሳብ መግለጺ፣ ማንነትና ምፍላጥ ዕዮና ኸዓ ምርዳእ ዝበሃል እዩ። እዚ ሓደ ኣማኒ ክገብሮ ዘለዎ ማንነቱ ብቓል ኣምላኽ ክፈልጥ ኣለዎ፣ ስፍርኡ ክፈልጥ ኣለዎ፣ ቦትኡ ክፈልጥ ኣለዎ። ኣብ ምድሪ እኳ እንተነበረ ከም ምድሪ ክመላለስ ኣይተጸውዐን። ፍቓድ እቲ ኣብ ሰማይ እግዚኣብሔር ኣቦኡ ዘሎ ክገብር ሓሳብ ኣምላኽ እዩ። ስለዚ እቲ ካልኣይ ሒዘ ዘለኹ ማንነትና ምፍላጥ ወይ ከዓ፣ ቀጺሉ ድማ ዕዮና ምርዳእ እዩ። ኣብ ክልተ ከፋፊለ ክርእየን እየ። እታ መጀመርያ ማንነትና ምፍላጥ ትብል እያ። ቃል እግዚኣብሔር ክዛረብ ከሎ፣ ሰማያውያን ምዃንና ክዛረብ ከሎ፣ "የሕዋተይ ናብቲ ጽዋዕኹም እሞ ተመልከቱ" ይብል፣ ኣስተብህሉ ይብል። ብዙሓት ፈላጣት፣ ብዙሓት ጠቢባን፣ ብዙሓት ሃብታማት፣ ብዙሓት ጭዋታት ኢና በሃልቲ እንታይ የገበሩን? ኣይተጸውዑን። እዚ ኩሉ እንታይ እዩ ዝብሎ ዘሎ? ከምቲ ጳውሎስ ክዝርዝሮ ዝጸንሐ፣ ናይ ምድሪ ትምክሕቲ ዘለዎም ዘበለ ኩሎም እኳ እዚኣቶም እንታይ ገበሩን? ኣይተጸውዑን። ስለዚ ማንነትና ንፍለጥ። ኣብ ምድሪ ዘሎ ክቡር ዝበሃል ነገር ምስቲ ኣቐዲምና ዝረኣናዮ ሰማያዊ ነገር ኣይነመጣጥኖ። ምሉእ ሓሳብ ዘንበብክዎ ምኽንያት እሱ እዩ፣ እቲ ናይ ፊልጵ መጽሓፍ ማለት እዩ። ኣነጻጺሩ ክዛረብ ከሎ ርኢናዮ ኢና፣ ርኢና ቀጺልና። ሃሌሉያ፣ ሃሌሉያ። ንሕና በቲ ጽዋዓ ምኽንያት ዓብዪ ለውጢ፣ ዓብዪ ትራንስፎርሜሽን ዝተኻየደልና ሰባት ኢና። ስለዚ ብስጋ እኳ ንኻልኦት ንመስል፣ ነቶም ዘይተጸውዑ ንመስል እንተኾንና፣ ከምቲ ቃል እግዚኣብሔር ዝብሎ፣ ማንነትና ግን እንታይ እዩ? ምድራዊ ወይ ስጋዊ ኣይኮነን። ከምኣቶም ኣይኮንናን። ንሕና እንታይ ኢና? ብዙሕ ለውጢ ዝተኻየደልና ሰብ ኢና። ጎይታና የሱስ ክርስቶስ ብዛዕባ እቲ ዝመጽእ፣ ነቶም ሃዋርያት ምርጽ ኣቢሉ ንጴጥሮስን ንዮሃንስ ንያዕቆብ ሓውን ክገልጸሎም ከሎ፣ ኣብቲ ምልዋጥ ቦታ ክወስዶም ከሎ፣ ብዛዕባ እቲ ዝመጽእ ነገር ቁንጭል ኣቢሉ in the glance ከርእዮም ከሎ ንርኢ ኣሕዋተይ፣ ከመይ ከም ዝኾነ ተለዊጡ። ጎይታና የሱስ ክርስቶስ ክብረቱ፣ ኤልያስን ሙሴን ከዓ ብጎኒ ኮይኖም ክዘራረቡ ከለዉ ክርኢ ከሎ፣ ጴጥሮስ ዝበሎ ነገር ኣሎ። እንታይ እሱ? "ጎይታይ፣ ኣብዚ ንዓና ምዃን ይሕሸና" ኢሎም። ስለዚ እንታይ እየ ዝብል ዘለኹ እዚ እንድሕር ኢልኩም፣ ዝሓሸ ነገር ኣለና። ኣብዚ እኳ ነደንግጽ እንምሰል እምበር፣ ኣብዚ እኳ ንሕዝን ንምሰል እምበር፣ ኣብዚ እኳ ስቓይን መከራን ንሕለፍ እምበር፣ ከምቲ ጎይታ የሱስ ክርስቶስ ዘርኣየና ምኽንያት ኣለዎ ዘርኣዮም። እቲ ዝጽበየና ዝሓሸ ነገር ምዃኑ ጴጥሮስ ክምስክር ከሎ ንርኢ። ዝሓሸ ነገር እዩ ዝምስክረና። ብመተረዳእናዮ መጠን ናይ ሎሚ ስቓይ ንድሕሪት ኣይክስሕበናን እዩ ኣሕዋተይ። ብመጠን ዝተረዳእናዮ ዜግነትናን ማንነትናን። ሃሌሉያ። ስለዚ እንታይ እዩ ኮይኑ? ማንነትካ ምፍላጥ ዓብዪ ለውጢ ተኻይዱ እዩ ኣባኻ፣ ኣባና፣ ኣብ ኩላትና። ሃሌሉያ። ካብዚ ለውጢ ዝተላዕለ እዩ ንሕና ሃገርና ኣብ ሰማያ፣ ካብኣ ድማ ኣብ ሰማያት እዩ፣ ካብኣ ድማ መድሓኒ ንጽበ ኣለና ዝብል። ሰማያዊ ምዃንካ ዝምስክረልካ ለውጢ ስለ ዝተኻየደልካ እዩ። መንፈሳዊ ለውጢ ኣብ ውሽጥና ተኻይዱ ኣሎ። ንሕና ንፈልጣ መንፈስ እግዚኣብሔር ዝምስክረልና ለውጢ ኣላ። ካብ ምድራውነት ናብ ሰማያውነት ዘሰጋገረትና ለውጢ ኣላ። ጎይታና የሱስ ክርስቶስ ብዝገበሮ ስራሕ፣ መንፈስ እግዚኣብሔር ከኣ ነቲ ስራሕ መስኪሩ ብዝሓተመሉ ለውጢ ኣሎ። ዜግነትና ሽዑ እዩ ተለዊጡ። ስምካ ኣብ መዝገብ ሰማያዊ መዝገብ ዝተጻሕፈሉ ግዜ እዩ ኣሕዋተይ። ስምኩም ኣበይ ኣሎ እንድሕር ኢልኩም ብዝተረዳእናዮ መጠን ኣብ መጽሓፍ ቅዱስ ወይ ከዓ፣ ሶሪ፣ ኣብ ሰማያዊ መጽሓፍ ከም ዘሎ ንርዳእ ኢና። ሃሌሉያ። ማንነትና ምፍላጥ ኣገዳሲ እዩ ኣሕዋተይ። እዚ ማንነትካ ምርዳእ ወይ ከዓ እዚ ሓቂ እዚ ምርዳእ እንታይ ይህበካ እዩ? ለውጥን ወይ ከዓ ለውጥን ትብዓትን ይህበካ እዩ። ሃሌሉያ። እንታይ እየ ዝብል ዘለኹ? ለውጥን ትብዓትን ንእግዚኣብሔር ኣምላኽ፣ ነቲ ሓያል፣ ነቲ ብርቱዕ፣ ነቲ ኣብ ዘይቅረብ ብርሃን ዝነብር እግዚኣብሔር ኣቦይ ክትብሎ መሰል ይህበካ። እዚ ብዝተረዳእካዮ መሰል መጠን ኣቦይ ክትብል ይሕግዘካ። ንጎይታና የሱስ ክርስቶስ ጎይታይ ክትብሎ፣ ናተይ ክትብሎ ምሉእ ትብዓት፣ ምሉእ መሰል ይህበካ ብዝተረዳእካዮ መጠን። ሃሌሉያ። እዚ ለውጢ እዚ ዓብዪ ብምዃኑ ንምርዳእ ዝኣክልሲ ጎይታና የሱስ ክርስቶስ ብዛዕባኻ ኣብ ሰማይ፣ ብዛዕባና ኣብ ሰማይ ይዓይን ይሰርሕን ከም ዘሎ ክትርዳእ ይገብረካ። እንታይ እየ ዝብል ዘለኹ? ኣነ ናብ ኣቦይ ይኸይድ ኣለኹ ኢልዎ። ኣብ ቤት ኣቦይ ብዙሕ ማሕደር ኣሎ። ኣነ ስፍራ ከዳልወልኩም ይኸይድ ኣለኹ። ተመሊሰ ኸዓ ክመጽእ እየ። እንታይ ክገብረኩም? ክወስደኩም። ሃሌሉያ። ስለዚ እዚ ምርዳእ እንድሕር ኣለካ፣ ጎይታ የሱስ ክርስቶስ ኮፍ ኢሉ ኣራጢጡ ደይኮነስ፣ ስሌኻ ቤት የዳሉ ከም ዘሎ ይርዳእካ። ምኻድካ ኢኖ፣ ሓደ መዓልቲ ክትከይድ ኢኻ። ክንከይድ ኢና። ሃሌሉያ። ኣሕዋተይ፣ ብመጠን ተረዳእናዮ ኢና ነዛ ምድሪ ክንሳገራ። ጎይታ የሱስ ክርስቶስ ኣብ ዕዮ ስለይን ስሌኹምን ይሰርሕ ከም ዘሎስ ይርዳእካ። ነቲ ዝጀመሮ ግብሪ ክውድኦ፣ ኣብ ፍጻሜ ከብጽሖ። ምኽንያቱ ምድራውያን ክንከውን ደይኮነ፣ ሃይማኖት ክተክል ደይኮነሲ፣ ናብ እግዚኣብሔር ኣቦና ከብጽሓና ስለ ዝኾነ ኣብ ዕዮ እዩ ዘሎ ጎይታ። ገና ብዙሕ ስፍራ ንዝድሕኑ ኢሉ የዳሉ ከም ዘሎ ይረኣየካ። ስሌና የገልግለና ኣሎ ማለት እኮ እዩ ካልእ ኣባህላ። ዝገርም እኮ እዩ። ንምረድኡ ዝኸብድ እኮ እዩ። ሓደ ንሓደ ንኸገልግሎ ሕጂ እንዳኸበዶስ፣ ጎይታ የሱስ ክርስቶስ ግን ስለ ቤትና ይዓይን ይሰርሕን ኣሎ። ሃሌሉያ። ጎይታ ሰናይ እዩ ኣሕዋተይ። ሃሌሉያ። እዚ ስንቂ እዩ ንህይወትና። ስንቂ እዩ እዚ። ስለይ ዝግደስ ኣሎ ሳምዌር። ዘይደወለትለይ፣ ዘይደወለትለይ ዝበሃል ነገር እኮ ኣሎ። ጎይታ የሱስ ክርስቶስ እኮ ስለና ለይትን መዓልትን እዩ ዝሰርሕ ዘሎ። እታ ዝረኸብናያ ሰማያዊ ዜግነት ከይትጠፍእ ኸ ብመንፈሱ ኸ ይረድኣና ኣሎ። እቲ ዝጀመሮ ግብሪ ናብ ፍጻሜ ከብጽሖ ዝብል ቃል እግዚኣብሔር ስለ ዘሎ። ሃሌሉያ። እግዚኣብሔር፣ I don't know፣ ከቢድ እዩ እዚ። ንሓደ ምድራዊ ኣይርድኦን እዩ። ማንነቱ ዘይተለወጠ ሰብ ኣይርድኦን እዩ እዚ። ሃሌሉያ። ሃሌሉያ። ስለዚ ከምቲ ቃል እግዚኣብሔር ዝብለና፣ ሓደ ኣማኒ ኣእምሮኣውን ስነ ልቦናውን መንፈሳውን ለውጢ ከም ዝገበረ ክርድኦ ይግባእ እዩ። ጳውሎስ ኣብ ሮሜ 12፣ ምዕራፍ 12 ቁጽሪ 2 እንታይ ይብለና? እዚ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ናይ ኣተሓሳስባ ለውጢ ግበር፣ ናይ ርድኢት ለውጢ ግበር። እስኻ ምድራዊ ኣይኮንካን። ምድራውያን ኣይኮናን። ምድራዊ ኣቦ ኣለና፣ ምድራዊ ሃገር ኣለና፣ ምድራዊ፣ ሶሪ፣ ሰማያዊ ኣቦ ኣለና፣ ሰማያዊ ጎይታ ኣለና፣ ሰማያዊ ኸዓ እግዚኣብሔር፣ ጎይታ መድሓንን ኣለና ኣሕዋተይ። እዚ ግና መዓስ ኢኻ ትርድኦ? ነቲ ቃል እግዚኣብሔር በሊዕኻ ብምሕዳስ ሓሳብካ ምስ ተለወጥካ ካብቶም ምድሪ ዘለዉ ሰባት ፍልይ ትብል ማለት እዩ። ነዛ ዓለም እዚኣ ኣይትምሰላ፣ በተሓሳስባ ይኹን ብምርዳእ ይኹን። ብዕዮ ብገለ ኣይኮነን። ጎይታና የሱስ ክርስቶስ ዝገበሮ ግብሪ እዩ ንዓና ዝቕይረና እምበር ንሕና ኣይኮንናን። እቲ መንፈስ እግዚኣብሔር ያባና ግና ንዓና ዝጽበየና ሓደ ሓቂ ኣሎ። እሱ ኸኣ እንታይ እዩ? ናይ ኣእምሮኣዊ፣ ስነ ልቦናዊ፣ መንፈሳዊ ለውጢ የድልየና እዩ። ሰለስቲኡ። ዓለም እንታይ እያ ትብለካ? ፖዘቲቭ ኩን ትብለካ። ኦኬ፣ ብኣእምሮኻ ፖዘቲቭ ክትከውን ትኽእል ኢኻ። ረዲእካ? ኪድ ምስ በልካ ግን እቲ ነገር ፖዘቲቭ ኣይከውን እዩ። ዝልውጠካ ሓይሊ ክህልዎ ኣሎ። ፖዘቲቭ እየ ክኸውን እየ ስለ ዝበልካ ኣይኮነን። ስለዚ እንታይ እየ ዝብል ዘለኹ? ኣእምሮኻ ምስ ሓሰብካ ብቃል እግዚኣብሔር፣ በቲ ትኹል ዝኾነ ቃል እግዚኣብሔር ምስ ሓሰብካ፣ ምስ ኣንበብካ፣ ምስ በላዕኻ፣ ምስ ተረዳእኻ፣ ልቦኻ ይኣምን። ኣእምሮኻ ዝኣመኖ ናብ ልብኻ ተውርዶ። ልብኻ ኸዓ መንፈሳዊ ለውጢ እዩ። ኣብቲ ናይ ውሽጢ ሰብኩም ብሓይሊ መታን ክትብርትዕ። ትብርትዓሉ ምኽንያት ግን ምርዳእኻ፣ ኣብ ቃል እግዚኣብሔር ዘለካ ምርዳእ እዩ ዝልውጠካ። ንስኻ ምድራዊ ከም ዘይኮንካ ምርዳእኻ ካብቶም ካልኦት ይፈልየካ። ስለዚ ማንነትና ንፍለጥ ኣሕዋተይ፣ ኣጸቢቕና ንረዳእ። ሽጉምጉም ሽጉምጉም ኣይንበል። ብስጋ ድኸውን ነገር የለን። እቲ ዝልውጥ መንፈስ እግዚኣብሔር እዩ። መንፈስ እግዚኣብሔር ከኣ ተለዊጥኩም ኢኹም ይብለካ ኣሎ። ንዝኣምን ኩሉ ይከኣለ ኢልካ ኣሎ። እንድሕር ይከኣለ ኢልካ ናይ ስምዒት ጉዳይ ኣይኮነን። ኣነ ክልውጠካ እየ፣ ንስኻ ግን እንታይ ግበር? እመን፣ ተለወጥ፣ ብሓሳብካ ብምርዳእካ ተለወጥ እዩ ዝብል። ናይ ምርዳእ ጉዳይ ክርስትና። ሃሌሉያ፣ ሃሌሉያ። ሰማያዊ ሰብ ምስቲ ዝሓለፈ ታሪኹ ጉዳይ ወይ ከዓ ርክብ የብሉን። ካልኣይ ቆሮንጦስ ምዕራፍ 5:17 እሱ ዶ ኣይኮነን ዝብለና ኣሕዋተ? ሓደ እኳ ብክርስቶስ እንተሃልዩሲ ንሱ እንታይ እዩ? He's brand new። ኣሜን፣ ኣሜን። እቲ ብሉይ ሓሊፉ እንሆ ኩሉ እንታይ ኮይኑ? ዋው። ስለዚ ስጋኻ ከም ቀደምካ ኢኻ ደለኻ ተይልካ ንመን ተኣምን ኣገዳሲ እዩ። ዓለም እንታይ ትብለካ ኣላ ብዘየገድስ ንመን ተኣምን ኣገዳሲ እዩ። ዲያብሎስ ኣብ እዝንኻ ኣብ ሓሳብካ እንታይ ይብለካ ኣለኻ? እስኻ ዘይትረብሕ ሰብ ኢኻ፣ በይንኻ እኳ ኢኻ ትኸይድ ኣለኻ እንድሕር ኢልካ፣ ኖ፣ ቃል እግዚኣብሔር ከምኡ ዶ ይብለን? ኣነ ሓድሽ እየ፣ ብክርስቶስ የሱስ ሓድሽ እየ፣ መንፈስ እግዚኣብሔር ዘለኒ ሰብ እየ፣ ዋ፣ ሰማያዊ እየ። ከምዚ ዝበሃል ምርዳእ ክህልወና ኣለዎ ኣሕዋተይ። It's not emotion፣ ስምዒት ኣይኮነን። ኮር ስምዒት ኣለና፣ ግና ቃል ሓቂ እዩ፣ ቃል እግዚኣብሔር እዩ። በቲ ንኹሉ ክልውጠ ዝኽእል ሓይሊ ክልውጠካ ዝኽእል ሓይሊ ኣብ ውሽጥኻ ተነቢሩ ኣሎ። እዚ ዘይበሃል ሓይሊ ኣምላኽ ኣብቲ ኣቕሓ ምድሪ ተነቢሩ ኣሎ ይብል ኣሎ። ሃሌሉያ። ክብሪ ንኣምላኽ ይኹን። እዚ ፕራይመርሊ ስራሕና ንሕና ምዕያይ ደይኮነስ ምርዳእ እዩ። ማንነትና ንፍለጥ ኣሕዋተይ። ካብቲ ሓደ ኤግዛምፕል ክህቦ ዝደሊ፣ ማንነትካ ምስ ተለወጠን ዘይተለወጠን ኣብነት ክትገብረሉ ወይ ከዓ ንመረዳእታ ዝኸውን ኣሕዋተይ ክብሎ ዝደሊ ሓደ ነገር ኣሎ። ኣብነት ብዙሕ ምርዳእ ከተምጽእ ትኽእል ኢኻ። ሓደ ነገር እዩ። ዝተለወጠ ሰው፣ ሰማያዊ ዝኾነ ሰብ ናብ ቤት ኣምላኽ ክመጽእ ከሎ ዘለዎ ምርዳእ፣ ስለ ቤት ኣምላኽ ዘለዎ ምርዳእ፣ ስለ ሕብረት ዘለዎ ምርዳእ እንታይ እዩ? ፍልይ ዝበለ እዩ። ናብዚ ክመጽእ ከሎ ምምልላስ ኣይኮነን ንዕኡ። ናብ ቤት ኣቦኡ ምስ ኣሕዋቱ ኮይኑ ከምልኽ፣ ምስ እግዚኣብሔር ክዛረብ፣ ምስቲ ሰማያዊ፣ ምስቲ ዝልውጥ፣ ምስቲ ነቲ ፍጻሜ ዝገብረሉ እግዚኣብሔር ኣምላኽ ክዘራረብ እዩ ድመጽእ ማለት እዩ። ብኸምዚ ምኽንያት እንድዩ ናብ ደጌታቱ ብምስጋና ናብ ኣጸዱኻ። ስለዚ ከም ተለወጥካ ምልክትካ እንታይ እዩ? ስለ ቤት እግዚኣብሔር ዘለካ ምርዳእ ኣገዳሲ እዩ። ስለ ጸሎት ክትመጽእ ከለካ ዘለካ ምርዳእ ኣገዳሲ እዩ። ምኽንያቱ ኣብ ግብሪ ክውዕል ኣለዎ፣ ሓቂ ዶ? At the end of the day ኣብ ግብሪ ክውዕል ኣለዎ። ኣብ ቤት እግዚኣብሔር በዛ ሰዓት እዚኣ ምህላውካ ወይ ከዓ ብሚድያ ስለ ቃል እግዚኣብሔር ኣምላኽ ምስማዕካ ዘለካ ነገር ምርዳእ ዓብዪ ጸጋ ኣምላኽ ምዃኑ ትፈልጥ። ኣብ ቤት እግዚኣብሔር at this very moment ኣብዛ ሰዓት እዚኣ ምህላውካ ዓብዪ ለውጢ ምዃኑ፣ ዓብዪ ኣዝዩ ለውጢ፣ ከምቲ ዳዊት ድብሎ ማለት እዩ። ካብ ብሉጽ ቤት ምዃን ኣብ ደገ እግዚኣብሔር ምዃን፣ ኣብ ኣጸደ እግዚኣብሔር ምዃን፣ ሓላው ደገ ቤት እግዚኣብሔር ምዃን፣ it is a big thing። ምኽንያቱ ኣብ ህላውነት፣ ቀጽሪ ህላውነት ኣምላኽ ኢኻ ዘለኻ ማለት እዩ። ኣብቲ ሰማያዊ ቀጽሪ እግዚኣብሔር ኣምላኽ ኢኻ ዘለኻ። ብኻልእ ኣባህላ ኣብቲ ቦታኻ ኢኻ ዘለኻ። ኣብቲ ክትህልዎ ዝግባኣካ ቦታ፣ ሰማያዊ ቦታ ኢኻ ዘለኻ። ክብሪ ንኣምላኽ። ከም ኣብነት ዘምጻኽዎ ማለት እዩ፣ ዝተለወጠ ምርዳእ ንዘለዎ ሰብ። ብዛዕባ ምድራዊ ነገር ደኣ እንታይ ክንብል ኢና እንድሕር ኢሉ፣ እሞ እዚ ናይ ምድሪ ደኣ እንታይ ንገብሮ እንድሕር ኢልና፣ ሰማያዊ ሰብ ምዃኑ እንድሕር ተረዲኡ ሰብ ብዛዕባ ናይ ምድሪ ነገር ኣየገድሶን እዩ። ኣየገድሶን እዩ ክብል ከሎ ዘለዎ ምርዳእ እንታይ እዩ? ሓላፊ እዩ ወይ ከዓ ጋሻን መጻእተኛን ምዃኑ ይፈልጥ እዩ። እንታይ እዩ ኣበሃላ ማለት እዩ? ብዓድና ክገሹ ከለዉ ቀደም እንታይ ይገብሩ ሰብሲ? ክሓልፉ ከለዉ ናብ ገለ ነቲ ከባቢ ዓዲ ደለኹ ይሓልፍ እየ ደለኹ እሞ ሰላም ክብለኩም እየ ኢሉ። ኣብኡ ይኮነን ዓደይ ስቕ ኢለ እየ ድሓልፍ ደለኹ። ግና ንእግሪ መገደይ ሰላም ሰላም ኢልካ ኢኻ በዚ ክትሓልፍ ኣሕዋተይ። እ? You are in the process. ናብ ኣቦኻ ኣባ ክትከይድ ጎይታ ክመጽእ ኣብዚ ተተሪፍካ እሞ ጽቡቕ ኣይኮነን። ጴጥሮስ እንታይ ኢሉ? ንዓና ኣብዚኣ ጽቡቕቲ ኣይኮነን። ናብቲ ንዓና ምዃን ይሕሸና እኮ ኢሉ። ፓራፍሬዝ እንድሕር ገይረ ማለት እዩ። ኣብቲ ምዃን እዩ ዝሕሸና። ስለዚ ብዛዕባ ናይ ምድሪ ዘለና ዕዮ ደበለ ኩሉ ነገር እንታይ እዩ? እዚ እንታይ እዩ? መጻእተኛ ኢና። ኣጋይሽ ኢና። ስቕ ኢልና ኢና ንሓልፍ ዘለና። ከምኡ ጌርካ ትርዳዮ። ክትመውት ከለኻ ደሻቐለካ እንድሕር ኮይኑ፣ ኣይሓልፍ እየ ዘለኹ። ብዓዲ ስቶ ገይረ እየ ዝሓልፍ ዘለኹ። ምርዳእኻ እዩ ሓራ ከውጻካ መወዳእታ። እንተዘይኮይኑ ብጭንቀት እዩ። ሓመምካ ጭንቀት፣ ሞት ክትመጽእ ከላ ጭንቀት፣ ኮሮና ክመጽእ ከሎ ጭንቀት ይኸውን። ተለኹ ጽቡቕ፣ ተኸድኩ ጽቡቕ ዝብል ናይ ጳውሎስ ምርዳእ ካብዚኣ እያ ትመጽእ። ካብቲ ትኹል ቃል ኣምላኽ ዝበላዕኻዮን ዝኣመንካዮን ዝተለወጥካዮን እያ። ኣይትሻቐሉ ናይ ምድሪ ነገር። We have to die one day. ኣይትፍርሑ። ንመውት ኣለና። ከመይ ኢልና ደኣ ናብ ኣቦና ክንከይድ ኢና? ስጋን ደምን እኮ መንግስተ ሰማያት ኣይወርስን እዩ። ኣይወርስን እዩ። ናይ ዓለም ነገር ከ unfortunately ከምቲ ዘዝመጸኻዮ ኣይኮነ። ከምኡ እንተዝኸውን ጽቡቕ ነይሩ። ዝኣረጉ ቀዳሞት ካልእ እንተዝኸውን ከምኡ ይኮነ። እቲ ሓቅን ከምኡ ይኮነን። ኣብ ዝወደቐ ዓለም ኢና ንነብር ዘለና። ስለዚ don't worry about that. ዝበለጸ ነገር ይጽበየኩም ዘሎ። This is not propaganda. ቃል እግዚኣብሔር ኣምላኽ እዩ። ሰብ እኮ ድሻቐል ከይመውት ከብል እኳ እዩ። ቃል እግዚኣብሔር እንድሕር ተረዲእካ ግን ንዓይ ዝሕሸኒስ ምስ እግዚኣብሔር ምዃን እዩ፣ ሙማት ምፍናው ይሕሸኒ ዝብል ቃል ሓቂ ብጳውሎስ ክዝረብ ከሎ ንርኢ ኢና። ምብላዕ ጽቡቕ እዩ። ተዘይበሊዕካ ሞይትካ ጠሚኻ ኸዓ ትኸይድ። ሃሌሉያ። ኣሸጋሪ እዩ። ሓደ ማንነትና ምፍላጥ፣ ማንነትካ ዘይምፍላጥ ምድንጋራት የስዕብ እዩ ዝብል ሓንቲ ኤግዛምፕል ከምጽእ ይደሊ። I don't know እቲ ሰዓተይ ከመይ ኣሎ፣ ብርሃን ስለ ዘሎ ኣብዚ ኣይትረኣየኒ ኣደላ። ኦኬ፣ ግን ሃሌሉያ። ማንነትካ ዘይምፍላጥ ምድንጋራት ይፈጥር እዩ። ንኣብነት ሓንቲ ካብ ቃል ኣምላኽ እየ ዘምጽኦ እቲ ሓሳብ ዘለኹ፣ ብዛዕባ እቲ ጥፉእ ጠፊኡ ዝነበረ ውሉድ ንፈልጥ ኢና፣ ኣንቢብና ኢና። ጠፊኡ ካብቲ ዝግብኦ ቦታ ክብረት ወሪዱ ተዋሪዱ ዝጠቕሞ መሲልዎ ናይ ዓለም ነገር ከይዱ ዓንዲሩ ዘሊሉ ምስ ከደ፣ ክብሪ ንኣምላኽ ይኹን፣ ምሕረት ረኺቡ ግን ምስ ተመልሰ፣ ምስ ተመልሰ ኣቦኡ ኸኣ ብሓጎስ ምስ ተቐበሎ፣ ኣብ ቤት ኣቦኡ ከም ዝመጽእ ምሉእ ብምሉእ ምትእምማን ገይሩ እዩ ኣትዩ እዩ፣ ተመሊሱ እዩ። Unfortunately ግን እቲ ዘሕዝን ግና ኣብ ቤት ኣቦኡ ኮይኑ ሓዉ ግና ኣብ ቤት ኣቦኡ ክብረትን እቲ ኩሉ ነገር ናቱ ምዃኑስ ዘይፈልጥ ኣሎ። እንታይ እዩ እዚ ጸገም እዚ? ማንነትካ ዘይምፍላጥ፣ ቦታኻ ዘይምፍላጥ እዩ እዚ። እግዚኣብሔር ኣምላኽ ካብቲ ዝወደቕናዮ፣ ካብ ድኹዒ፣ ካብ ሓመድ ኣተሲኡ ኣብ ናይ ክብረት ቦታ ኣቐሚጥና ኣሎ ምስ ክርስቶስ። እንድሕር ዘይተረዲእካዮ ግን ኣብ ቤት ኣቦኻ ከለኻ ኣነ እኮ ዘይረብሕ ሰብ እየ፣ ዘይጠቅም ሰብ እየ ኢልካ ክትሻቐል ትውዕል። ስቕ ኢልካ ኸዓ ከምዚ ናይ ሃይማኖታዊ ሰብ ትጸድቕን ዘይትጸድቕን ክትድሕንን ዘይትድሕንን ኣይትፈልጥን ማለት እዩ። ክራይሲስ የጋጥመካ። ኣይደንቲቲ ክራይሲስ ዝበሃል ኣሎ። ሰማያዊ ዜግነትካሲ ደይስምዓካ። እዞም ኣብ ካልእ እምነት ዘለዉ ኣሕዋትና እንታይ ድዮም ዝብሉ? ኣብ ካልእ ሃይማኖት ዘለዉ እንታይ ድዮም ዝብሉ? ክትጸድቕ ዲኻ ክትድሕን ዲኻ ትልካዮስ፣ እዋ ኣነ ክጸድቕ እየ እንድሕር ኢልካዮም እንታይ እዮም ዝብሉኻ? ዋ፣ ኣንታ ከመይ ጌርካ ትፈልጥ? ኣይደንቲቲ ክራይሲስ ኣለዎም። መንግስተ ሰማያት ከም ዝኣትውስ ሽዑ ንሪኣ ይብለኩም። ንዝሞተ ሰብሲ መንግስተ ሰማያት የዋርሶ ይበሃል። ወሪስካዮ ኢኻ ትኸይድ ወይ ከዓ ኣይትወርሳን ኢኻ። እምበያ እቲ ሓቂ። ሒዝካዮ ኢኻ ትኸይድ። ኣብ መገዲ ዝልጠፍ ነገር የለን። ሃሌሉያ። ሃሌሉያ። ስለዚ ኣብ ሰማይ ኣቦይ ትብል እንድሕር ዘይተረዳእካ ስቕ ኢልካ ከም ሃይማኖት ኣብ ሰማይ ትነብር ኣቦና ኢልካ ከም ልምዲ ክጽለይ ይከኣል እዩ ማለት እዩ። ስለዚ ኣይደንቲቲ ክራይሲስ ከየጋጥመና ኣይግባእን እዩ። ኣብ ቤት ኣቦና ኢና ዘለና፣ ኣብ ክብረት ኢና ዘለና። ሃሌሉያ። እምበኣር ቀጺለ ዝብሎ ፍልልይ ምርዳእ ምድራውን ሰማያውን ሰብ። ቁሩብ ጥልቕ እንዳበልኩ ይኣቱ ኣለኹ። ሕጂ ፍልልይ ኣሎ። ኣብዚ እቲ ፍልልይ ምድራዊ ሰብ ዝሓስቦ ሓሳብ ኣሎ። ኣብ ምድራዊ ነገር እዩ ከዓ ትውክልቱ። ንኣብነት ኣነ ኣፍሪቃዊ እየ፣ ኣነ ኤርትራዊ እየ፣ ኣነ ኢትዮጵያዊ እየ፣ ኣነ ወዲ ከበሳ እየ፣ ኣነ ወዲ መታሕት እየ፣ ኣነ ወዲ ከምዚ ውራጃ እየ፣ ኣነ ወዲ ዞም ዓበይቲ እየ፣ ኣነ ወዲ ዞም ጭዋታት፣ ኣነ ወዲ እዚ፣ ኩሉ ኣነ ኣነ ምድራዊ ነገር እዩ። ትምክሕቱ ኩሉ ከምኡ እዩ ኩሉ ግዜ። ንሕና እንዳ ራእሲ ኢና፣ ንሕና እንዳ ገለ ኢና፣ ንሕና እንዳ ገለ ኢና። ከምኡ ኢኻ ክትሓስብ ትውዕል። እዚ ታሪኽ እዚ ሲ ጭቕጭቕን ባእስን እዩ ዝፈጥር ኢልዎ ጳውሎስ። ተምጽኦ ነገር የለን። ስቕ ኢልካ ብናይ ምድሪ ክትጸባጸብ ትውዕል፣ እንዳስቶ ኢና እንዳስቶ ኢና ክትብል ትውዕል። መቸም እዚ ቲዮሪ ኣይኮነን፣ ሓሳብ ጥራይ ኣይኮነን፣ ፕራክቲካል ዝኸውን ዘሎ ነገር እዩ። ፈልጦ ኢና። ሃሌሉያ። ጨዋ ዝበሃል ኣነ ዝፈልጥ ብክርስቶስ ዝኾነ እዩ። ሃሌሉያ። ጨዋ ዝበሃል ሰብ ብክርስቶስ እዩ። ጭውነት ብክርስቶስ እዩ። ሃሌሉያ። ትምክሕቲ ናይ ምድሪ ክነግረኩም እንታይ ከም ዝገብር። ምድራዊ ትምክሕቲ የጥፍኣካ እዩ። ጀርመናውያን ኣብ ካልኣይ ውግእ ዓለም ትፈልጥዎ ኢኹም ታሪኽ። ንሕና ዝበለጸ ዘርኢ ኢና፣ ዝሓሽና ኢና ዘርኢ ኢና ኢሎም ብናይ ምድሪ ናንነቶም ክምክሑ ከለዉ፣ ስለዚ ንሕና ዝበለጽና ስለ ዝኾንና ካልእ ኩሉ ክግዛኣና ኣለዎ ወይ ከዓ ክጠፍእ ኣለዎ ኢሎም ናበየናይ መሪሕዎ መሲልኩም? እንተወሓደ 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 ልዕሊ 60 ሚልዮን ህዝቢ ብሰንኮም ሞይቱ ብትምክሕቲ። ልዕሊ 6 ሚልዮን ኣይሁዳውያን ኣብ 4 ዓመት ዘይበልጻ፣ ኣብ 4 ድየን 5 ዓመት ዘይበልጻ ጨፍጪፎም ወዲኦም። ኣነ ኣነ ትብል ተኾንካ ወይ ክትጭፍጭፍ ኣለካ፣ ምኽንያቱ ማንነትካ ከተረጋግጽ ምድራዊ ተኾንካ ከምቲ ኣምላኻዊ ምልዋጥ ዘይኮነ ስጋዊ ስለ ዝኾነ ክትጭፍጭፍ ኣለካ። መወዳእታ ኸዓ ንኹሉ ግዜ ኣለዎ፣ ክትጭፍጨፍ ኢኻ። ንዘለኣለም ንጉስ ኮይኑ ዝነብር ኣብዚ ምድሪ ርኢና ኣይንፈልጥን ኢና። ተሳዒሩ ከም ዝኾነ ንርኢ ኢና። ኣብ ናይ ሩዋንዳ ኸዓ ታሪኽ ከኣ ንፈልጥ ኢና። ሁቱን ቱትሲን ርኢናዮም ኢና። ንሕና ዝሓሽና ኢሎም ክልተ ዓሌት በቃ ክሳዕ ዝደኽሞም ምቅጥታል በቃ ኣለካ ምሽ ቀቲልካስ ዝደኽመካ ነገር ክሳዕ ከምኡ ኮይኖም 800 ሽሕ ሰብ ኣብ 3 ወርሒ ዘይከውን ሰብ ቀቲሎም ተጨፋጪፎም። እዚ ኩሉ ናይ ምድራዊ ማንነት እዩ። ምድራዊ ማንነት ከምኡ እዩ ዝገብር። ንሕና እውን ህዝብና እውን ካብዚ ነገር እዚ ሓራ እንተዘይወፂኡ ሓራ ዘውፅእ ክርስቶስ የሱስ እዩ። እንተዘይወፂኡ ኣይተርፎን እዩ። ሕማቕ ኣይኮንኩን ዝምነ ዘለኹ። እንተዘይተለወጥካ ከምኡ ኢኻ ትኸውን። ምድራዊ ትምክሕቲ ናብ ጥፍኣት እዩ ዝመርሕ። ነንሕድሕድና እንተተባኣስና እንተዘይተሰማማዕና ይብል እኳ ቃል እግዚኣብሔር ክንጠፍእ ኢና ይብል። ክትጠፍኡ ኢኹም፣ ነንሕድሕድኩም ተሰማማዕኩም ክትጠፍኡ ኢኹም ይብል። ባይዘወይ ምድራዊ ዜግነት ከዓ ግዜያዊ እዩ፣ ኣየተኣማምን እዩ ከዓ። ምንም እኳ እዩ ዘየተኣማምን። ኣብዛ ካናዳ ምምጻእኻ ምንም ዘተኣማምን ነገር የብልካን። ኤርትራውያን መዋእሎም ኣብ ኢትዮጵያ ዜጋ 40 50 ዓመት ዝገበሩ ነይሮም እዮም። ብሓንቲ ወርሒ ዘይትመልእ ግዜ ግን ክስጎጉ ከለዉ ርኢናዮም ኢና። ናብ ፖለቲካ ክኣቱ ደልየ ኣይኮንኩን፣ ምሳሌ ከምጽእ ስለ ዝደለኹም ኢና። ብሓንቲ ግዜ ደለካ ኩሉ ጽርግ ኣቢሎም ከውፅኻ ክእሉ እዮም። ምንም ኣየተኣማምን እዩ። ናይ ካናዳ ነገር እውን ምንም ኣየተኣማምን እዩ። ናይ ምድሪ ነገር ኣይንተኣማመነሉን እንዲና ሓቆ። ናይ ምድሪ ነገር ኣየተኣማምን እዩ። ኣይሁዳውያን መዋእሎም መዋእሎም ውሉድ ወለዶኦም እየ ድብለኩም። ክንደይ ይኹልኩም ክልተ ጀነሬሽን ሰለስተ ጀነሬሽን ድኸውን ኣብ ኣውሮጳ ይነብሩ ነይሮም። ኣብ 4 ዓመት ግን ኣጥፊኦሞ። ዝተወልዱ እኮ እዮም ኣብኡ ተወሊዶም ዝዓበዩ፣ ምንም ካልእ ዘይፈልጡ። ምንም ኣየተኣማምን እዩ። ናይ ካናዳ ነገር እውን ዘየተኣማምን ምዃኑ ክነግረኩም። ጃፓናውያን ኣብዚ ዓዲ ይነብሩ ነይሮም ቀደም። ውግእ ካልኣይ ዓለም ምስ ኮነ ግና እንታይ ገይሮም መሲልኩም? ካናዳውያን ንኩሎም ኣሲሮም ከምዚ ኢትዮጵያውያን ዝገበርዎ ኤርትራውያን እውን ገይሮም ምኾኑ ከም ዝገበሮ ንኩሎም ሃጊሮም ኣብ ሓደ ደርብዮሞ። ምንም ኣየተኣማምን እዩ። ጽባሕ ንጎ መንግስቲ ተለዊጡ እንታይ ምኸውን ከም ዝኾን ኣየተኣማምን እዩ። ብዓብዪ እውን ካብ ምድርና ወፂና ኣለና። እንተ በቲ እንተ በዚ ምንም ኣየተኣማምን እዩ። ኤርትራውነት፣ ኢትዮጵያውነት፣ ምድራውነት፣ ካናዳውነት ምንም ኣይተዋፅእን እያ። ኣነ ጎይታና የሱስ ክርስቶስ ኣይሁዳውያን ኢና እንዳበልኩም ተመክሑ፣ ከምዚ ሮማውያን ኢና እንዳበልኩም ተመክሑ ክብሎም ኣይንርእን ኢና። ካበይ ዝመፅእ እቲ ነገር ኣይርድኣንን እዩ። ንምንታይ ግን ካበይ ዝመፅእ ግን ንፈልጦ ኢና። ካብ ዘይተለወጠ ሰብ እዩ ዝመፅእ። ዜግነቱ ካብ ዘይፈለጠ ክራይሲስ ዘለዎ ሰብ እዩ ዝመፅእ። ኣትኩሮና ናብ ኣመንቲ እዩ ማለት እዩ ንሕና። ሃሌሉያ። ሰማያዊ ሰብ ግና ትምክሕቱ ሰማያዊ ነገር እዩ። ኩሉ ሰማያዊ ሰብ ትምክሕቱ ሰማያዊ ነገር እዩ ማለት እዩ። ሃሌሉያ። ሓንቲ ነገር ይፈልጥ፣ ዘይትሰዓር መንግስቲ ከም ዘላቶ፣ ዘይትልወጥ መንግስቲ ከም ዘላቶ፣ ዘይልወጥ ተስፋ ከም ዘለዎ ይፈልጥ እዩ። ዳንኤል ምዕራፍ 7 እንታይ ኢሉ መሲልኩም? ቁፅሪ 14 ራእይ ምስ ረኣየ ብዛዕባ ጎይታና የሱስ፣ ብዛዕባ እቲ ወዲ ሰብ ይብል። ምስ ቃላ ግዜ ክኸይድ ኢለ ክሕፅሮ እየ። ግዝኣቱ ዘይትሓልፍ ዘለኣለማዊት ግዝኣት እዩ፣ መንግስቱ እውን ከቶ ኣይትጠፍእን እያ። ሃሌሉያ። ግዝኣት እግዚኣብሔር እንታይ እዩ? ግዝኣት ጎይታና የሱስ ክርስቶስ እንታይ እዩ? ግዝኣት ዘለኣለም እዩ። መንግስቱ እውን ከቶ ኣይትጠፍእን እያ። ኣብ ምድሪ ብዙሓት መንግስቲ መፅአን እየን፣ ብዙሓት ከዓ ጠፊአን እየን። Do you want ኣብዚኣተን ዶ ክትውከል ትደሊ ኢኻ? ኣብዘን መፅአን ዝኸዳ? ስለዚ ንሕና ትምክሕትና ኣብዛ ሰማያዊ መንግስቲ እያ። ምስ ምድሪ ዝኾነ ትውክልቲ ኣይንግበር። ሃሌሉያ። ከም ኣብነት ካብ ቃል እግዚኣብሔር ንሪኦ ትምክሕቲ ጳውሎስ እዩ። ኣብ ፊልጲ 3 ካብቲ ዝሓዝናዮ ትሕዝቶ ኣስተባሂልናሉ እንተኾይና እቲ ነንብቦ ነበርና። ምዕራፍ 3 ቁፅሪ 4፣ ብስጋ እኳ ዝእመነሉ ዘለኒ ክነሰይ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ ኣነ ግዳ ዝበለፀ ኣሎኒ ኢሉ ንምንፅፃር ዝኣክል ከቕርቦ ከሎ ንርኢ። እንታይ እዩ ኣቕሪቡ ምንፅፃር እንድሕር ኢልኩም? ካብ እስራኤላዊ እስራኤላዊ፣ ካብ ኣይሁዳዊ ኣይሁዳዊ፣ ብዓሌት እንተመፂኹም ቢንያማዊ፣ ብሕጊ ተመፂኹም ፈሪሳዊ። ግናኸ በዚ ነገር እዚ እንታይ ይገብርኒ? ኣይምካሕን እየ። ብክርስቶስ እየ ዝምካሕ እዩ ዝብል። ነዚ እንታይ ይገብሮ ኣለኹ ኢሉ? ከንቱ ይቆፅሮ ኣለኹ፣ ከም ውርደት ይቆፅሮ ኣለኹ። ዋ፣ ሎሚ እኮ ብዜግነትና ዚና ኢና ንዕበ ንሕና። I don't know፣ ፍሉይ ሃገር ከም ዘለና ማለት እዩ። ምናልባት ግን ንምንታይ እንድሕር ተባሂሉ ግን ሓድሽ ሃገር ስለ ዝኾነት እዩ ኢልና ሓደ። ሓቂ ኢኻ። ሓድሽ ነገር ከምኡ እዩ። ሃሌሉያ። ሓድሽ ነገር ኩሉ ግዜ ማለት እንታይ እዩ? ሓድሽ ነገር ከምኡ እዩ። ሃሌሉያ። ምንም ንምክሓሉ ነገር የብልናን ኣብ ምድሪ። ኣተሓሳስባና ይለወጥ። ትምክሓሉስ ዝበለፀ ነገር ኣሎ ማለት፣ ዝበለፀ ነገር ሰብ ክመርፅ ባህርያዊ እዩ። ሃገርና ሕማቕ እዩ ማለት ኣይኮነን፣ ፅቡቕ እዩ ማለት ሃገርና እዩ። ምንም ፀገም የብሉን። ህዝብና ዘለዎ ሃገር እዩ፣ ፅቡቕ እዩ። ግና ብምንፅፃር ከምቲ ጳውሎስ ዝገበሮ ሲ ከተነፃፅር ከለኻ ሲ ዝሓሸ ምረፅ፣ ዝሓሸ ትምክሓሉ ነገር ተዛረብ። ኣብ ዘርእን ኣብ ዓሌትን ኣብ ሃገረን ኢትዮጵያ፣ ኤርትራ፣ ትግራይ ክትብል ኣብ ኦንላይን ክትፃረፍ ኣይትውዓል። ዝሓሸ ነገር ኣሎ። You are changed። ዝተቐየርካ ሰብ ኢኻ። ክቡር ሓሳብ ኢኻ ትሓስብ። ዝበለፀ ነገር ኢኻ ትመርፅ። ክብሪ ንኣምላኽ ኣሕዋተይ። ጳውሎስ እኮ ነዚ ምስ ተዛረበ ትምክሕቲ ንክልቲኡ መሰወዳደረ ኣብ መወዳእታ እንታይ እዩ ዝብለና ዘሎ? ኣብ ፊልጲ 3:17፣ ኣሕዋተይ ንዓይ እንታይ ግበሩ? ምሰሉ። መሊሱ ኸዓ ይብል፣ ንዓይ ምሰሉ፣ ከምቲ ንሕና ኣርኣያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣስተብህሉ። እምበኣር ኣለዉ ኣብ መንጎና ሰማያውያን ሓሳብ ዘለዎም ምልዋጦም ዝተረድኦም ሰባት ኣለዉ። ንዕኦምስ እንታይ ግበሩሎም ኢሉ? ኣስተብህሉሎም። ስለዚስ ፍልልይ ኣሎ ማለት እዩ። ኣብ ማሕበር ኣምላኽ ፍልልይ ኣሎ። ሰማያዊ ምዃኑ ዝርድኦ፣ ሰማያዊ ሓሳብ ዝሓስብ፣ ክቡር ሓሳብ ዝሓስብ ሰብ ኣሎ። ስኢሉ ብናይ ምድሪ ነገር ከዓ ዝቆራቆስ ከዓ ኣሎ ማለት እዩ። ስለዚ ነዞም ናይ ሰማይ ሓሳብ ዘለዎም ከምቶም ናተይ ዝኾኑ ንዕኦም እንታይ ግበሩ ኢሉ? ኣስተብህሉሎም። ኣብነትኩም እዮም፣ ኣርኣያኹም እዮም። ንኹሉ ይኮና ንስዕብ፣ ንኹላህና ይኮና ንስዕብ። መመሪፅካ ኢኻ ትስዕብ ዝሓወይ፣ መመሪፅካ ሰሓብ። መን እዩ ናብቲ ሰማያዊ ሓሳብ ከፀጋዓካ ዝኽእል ሰብ ኣላሊኻ ቅረብ። መን እዩ ናብቲ ምድራዊ ከፀጋዓካ ዝደሊ ሰብ ከዓ ህደም። ናብቲ ተፀጋዕካዮ ክትመስል ባህርያዊ እዩ። ሃሌሉያ። ጳውሎስ እንታይ ይብል? 3:3 ፊልጲ፣ ንሕና ንኣምላኽ ብመንፈስ እነገልግሎ፣ ብየሱስ ክርስቶስ ተመኪሕና እውን ብስጋ ዘይንእመን ግዝረት ኢና። ብክርስቶስ የሱስ ተመኪሕናሲ ብስጋ ግና እንታይ ንገብርን ኢና? ምንም ኣይንምካሕን ኢና እዩ ዝብል ዘሎ። ኣይንእመነሉ። ናይ ስጋ ነገር ዝበሃልሲ ኣይንውከሎን ኢና እዩ ዝብል ዘሎ። ሃሌሉያ። እንታይ እዩ ዝብል ዘሎ? ብኻልእ ኣባህላ ትምክሕተይ ሰማያዊ እዩ ዝብል ዘሎ። ስጋዊ ነገር ኣይኮነን፣ ምድራዊ ነገር ኣይኮነን። ክምካሕ ዝግብኦ ጳውሎስ እዩ ዝምካሕ ነይሩ። እስራኤላዊ ምዃን ኣነ ብጣዕሚ ደስ እዩ ዝብለኒ ከም ሓሳብ ማለት እዩ። ናይ ክብሪ ዜግነት እንተዝብኑ ደስ ምበለኒ። I don't know። ሓያላት ህዝቢ እዮም። እዚ ኸዓ እቲ ምስጢሩ ንፈልጦ ኢና። ኣብ መንጎ የዕራብ ሚልዮናት ህዝቢ ሲ፣ ኢማጂን ዘንብሮም ነገር እዩ። ክምካሕ ዘለዎ ሰብ ብእስራኤላዊ እንተኾነ እንተትምካሕ ደስ ምበሎ ነይሩ። ዋላ እዚ ግን ምስቲ መንፈሳዊ ነገር ክነጻጸር ከሎ ሲ ምንም ኣይኮነን ኢልዎ ጳውሎስ። ውርደት እየ ዝቖጽሮ ኢልዎ። ሃሌሉያ። እዚ እስራኤላዊ ካብ ዘይተመክሐ ንሕና መቸም ቅድሚ ሕጂ ስለ ጎረቤትና ዝተመካሕናዮ ይኣኽለና። ኩላህና ሓደ ኢና። ስለዚ ሰማያዊ ኣይደንቲቲና ብዝምልከት ርኢና ኣለና። ኣብቲ ናይ መወዳእታ ሓሳበይ ክኸይድ፣ ሰማያዊ ዕዮና ንፍለጥ፣ ሰማያዊ ማንነትና ንፍለጥ፣ ሰማያዊ ዕዮና እቲ ዕዮና ኸ ንረዳእ ኢለ ነይረ። ስለዚ እታ ናይ መወዳእታ ሓሳብ ዕዮና እውን ምርዳእ እዩ። ሃሌሉያ። ንሕና ሰማያዊ ሰባት ካብ ኮና ቁጽራት ናይ መንግስቲ ኣምላኽ ኢና፣ ሰራሕተኛ። እዚ ናይ ምድሪ ነገር ኢለኩም ኣለኹ። እዚ ንግዚኡ ትሓልፎ፣ ሃይ ኢልካ ትሓልፎ እዩ። ከብድኻ ክትመልኣላ ኢልካ ትሓልፎ ነገር እዩ። ዝዓበየ ስራሕ ግን ኣሎ ማለት እዩ። እቲ ስራሕ ኸኣ በቲ ዘስርሓካ እዩ ዝፍለጥ። ቁጹራት ናይ መንግስቲ ኣምላኽ ኢና ንሕና። ንሕና ንኣምላኽ ብመንፈስ ነገልግሎ ኢሉ እንዲ ኣሕዋተይ። ስለዚ መንፈሳዊ ዕዮ ዝስራሕ ነገር ኣሎ ማለት እዩ። ብኻልእ ኣባህላ ኤጀንት ኢና ንሕና። ከምቲ ጎይታና የሱስ ክርስቶስ ወኪሉ ዝመጸ፣ ንሕና ኸኣ ናይ ክርስቶስ ወኪላት ኮይና እንዓይ ሰባት ኢና። ዕዮ ኣለና። ፕራይመርሊ ንሕና ብመጀመርያ ደረጃ ናህና ነገር ቁጽራት ናይ እግዚኣብሔር ምዃንና ንፍለጥ። ሃሌሉያ። ንሕና መተዓየይቲ ኣምላኽ ኢና፣ ንሕና ህንጻ ኣምላኽ ኢና ይብል ቃል እግዚኣብሔር። ስለዚ እግዚኣብሔር ዕዮ ኣለዎ ኣብዚ ምድሪ። እንታይ እዩ ፍቓድ እግዚኣብሔር ኣቦ? ፍቓድ እግዚኣብሔር ኣቦ ኣብ ምድሪ መታን ክኸውን እዩ። ንሕና ኸኣ ምስ ኣቦና ኮይና እንታይ ንገብር ማለት እዩ? ብመንፈስ ኮይና ንዓይ። ንሕና መተዓየይቲ ኣምላኽ ኢና እኮ እዩ ድብል። ዋው! ዝተለወጠ ሰብ ይርድኦ። ስለዚ ዕዮ ኣለና ማለት እዩ። ንሕና ኸኣ ግራት ኣምላኽ ኢና ይብል። እንታይ ማለት እዩ? ግራት ዝሃብካያ እያ ትቕበል። ግራት ዝሃብካያ እያ ትቕበል። መሸላ ተዘሪእኻያ መሸላ፣ ጣፍ ተሂብካያ ጣፍ እያ ትበካ። ንሕና ግን ሰማያውያን ምርዳእ ስለ ዘለና ኣብቲ ግራትና ቃል እግዚኣብሔር እዩ ዝዝራእ፣ ካልእ ኣይዝራእን እዩ። ካልእ ኣይንፈቅድን ኢና ማለት እዩ። ምኽንያቱ ዝተዘራእናዮ ነገር ክንበቁል ኣለና። ምድራዊ ነገር ተዘሪእኻዮ ምድራዊ እዩ ዝበቁል ማለት እዩ። ሃሌሉያ። ብኻልእ ኣባህላ፣ ንሕና ንኣምላኽ መተዓየይቲ ኢና፣ ንሕና ግራት ኣምላኽ ኢና ማለቱ ክርዳእኒ ከሎ ንዓይ እንታይ እዩ? ናይ ገዛእ ርእስና ተልእኾ የብልናን። ናይ ገዛእ ርእስና ሚሽን ኣብዚ ምድሪ እዚ የብልናን። ፍቓድ ናይ ጎይታ የሱስ ክርስቶስ ዛረብ ከሎ እንታይ ኢሉ? ኣነ ፍቓድ እቲ ዝለኣኸኒ ክገብር እየ መፅየ እምበር ፍቓድ ናይ ርእሰይ ክገብር ኣይመጻኹን። ስለዚ ንሕና ኸኣ መተዓየይቲ ኣምላኽ ካብ ኮና፣ ሰማያውያን ካብ ኮና፣ ፍቓድ እግዚኣብሔር ኣቦና ክንዓዪ ደኣ እምበር ናይ ካልእ ዕዮ ኣይኮናን። ናይ ገዛእ ርእስና ተልእኾ የብልናን። ኣብ ቤት ኣምላኽ ክነገልግልን ክንግልገልን ከለና ካልእ ተልእኾ የብልናን። ካልእ ሚሽን ክኣቱ የብሉን። ብኻልእ ኣባህላ እንታይ መሲልኩም? ዕዮ መንግስቲ ኣምላኽ ክጓተት፣ ክትሓዋወስ ወይ እውን ብኻልእ ነገር ክትካእ ኣይንፍቀድ። እዚ ቤት ኣምላኽ ይኹን ካልኦት ከምኡ ዝኣመሰለ ይኹን፣ ንሕና ኣብዚኣ ስለ ዝግባኣና፣ ዕዮ መንግስቲ፣ ምኽንያቱ ናህና ዕዮ የብልናን ዝብል ምርዳእ በጺሕና እንዲና። ናህና ተልእኾ የብልናን፣ ንሕና ሰራሕተኛ ኣምላኽ ኢና፣ ናይ እግዚኣብሔር ኣምላኽ ኢና። ስለዚ ዕዮ መንግስቲ ኣምላኽ ኣብ ቤት ኣምላኽ ብኻልእ ነገር ክትካእ ወይ ከዓ ክጉተት ወይ ከዓ ክዳናጎር የብሉን። ኣብ ፊልጲ 3:2 እስኪ ነንብብ፣ ከምቲ ንመለስ ናብቲ መቸምታ ምዕራፍ እንድሕር ተኸታቲልናያ፣ እሳ ኢና ንገልጻ ዘለና ብኻልእ ኣባህላ። ፊልጲ 3:2 እንታይ እያ ትብል ዘላ? ካብ ኣኽላባት ተጠንቀቑ፣ ካብ እኩያት ዓየይቲ ተጠንቀቑ፣ ካብ ምቁርራጽ እንታይ ግበሩ? ተጠንቀቑ። ካብ እኩያት ዓየይቲ ይብል። ኣንታ ዓየይቲ ከለውስ እኩያት እዮም ግን ትዕዮ ምዕያይ ኣይተረፎምን። ስለ ዕዮኦም እዮም ዝሰርሑ ዘለዉ፣ ተልእኾ እዮም ዝገብሩ ዘለዉ ማለት እዩ። ዕዮና ክንገብር ኣብዚ የለናን። ዕዮ ኣለና፣ ሰማያዊ ዕዮ ኢና ክንዓይ መጺና ዘለና። ስለዚ ካብ እኩያት ዓየይቲ ተጠንቀቑ። ነቲ ቃል እግዚኣብሔር፣ ነቲ ዕዮ፣ ነቲ the great commission፣ ነቲ ዝዓበየ ተልእኾ ምልዋጥ ናይ ሰባት ብኻልእ ነገር ክትካእ የብሉን፣ ክጓተት የብሉን፣ ክተዓናቐፍ የብሉን። ይሕዋተይ፣ ክንፈቅድ የብልናን። We had to be serious about these things. ስሉኽ ኢሉ ዝኣቱ ነገር ሓደገኛ እዩ። ቅንኣት ቤት እግዚኣብሔር ይሕደረና። ቅንኣት ዕዮ እግዚኣብሔር ይሕደረና። ካልእ እንዳተኻየደ ከሎ ስቕ ኢልካ ኣይትፍቀድ። ብኣንጻሩ እኳ ዳ እቲ ተልእኾ እግዚኣብሔር ኣብ ቤት ኣምላኽ ልዕል ክብል ጸብለል ኢሉ ክረአ ኣለዎ። ብምንታይ ንፍለጥ? ኣብዚ ቤት ኣምላኽ ነብስ ብውልቅና ይኹን ብደገ ክርእዩና ከለዉ እንታይ ይብልኹም? ናብ ውሽጢ ክኣቱ ኣይደልን። ኣብ ሓንሳ ሓንሳ ገሊኦም እንታይ ይብሉኻ? ዓለማውያን መጺኦም ሲ ብዓት ኣምላኽ ክብሎ ክኽእል ኣለኒ። እዚ እንታይ እዩ? ብኻልእ ነገር ክፈልጡኻ ከለውስ ይሓዝን ብሓጺሩ። ሽምና ኢቫንጀሊካል ወይ ከዓ ናይ ኤቫንጀሊካል ስራሕ ዕዮ ከሎሲ ብኻልእ ነገር ክፈልጡኻ ከለዉ ምሽ ይሕዝነካ። ኣነ ብቤተሰበይ ገዲፎም ብኻልእ ክጽውዑኒ ከለዉ ምሽ ይሕርቐካ እዩ። ብቤት ኣቦኻ ክንዲ ትጽዋዕ፣ ብሽም ኣቦኻ ክንዲ ትጽዋዕ፣ ብኻልእ ክትጽዋዕ ከለኻ ምሽ ይሕዝነካ እዩ። ሕጂ ቅንኣት እግዚኣብሔር ክሓድረና ይግባእ እዩ ኣሕዋተይ። ኣነ ናብ ቤት እግዚኣብሔር ዝመጽእ ዘለኹ ዕዮ እግዚኣብሔር፣ ካልእ ዕዮ የብለይን ዝብል ምርዳእ ክህልወና ኣለዎ። ሰማያውያን ኢና፣ ሰማያዊ ዕዮ ይሃልወና። ጸብለል ክብል ኣለዎ እቲ ናይ እግዚኣብሔር ዕዮ። ነህምያሲ ዕዮ ተዋሂብዎ፣ ዕዮ እግዚኣብሔር ኣምላኽ ክሰርሕ ናብ የሩሳሌም ምስ መጸስ ብዙሓት ሰባት የዳናግርዎ ነይሮም። ብዙሓት ሰባት ክጎትዎ ይደሊ ነይሮም። ክሃንጽ እንዳሃነጸ ከሎ ብላዕሊ ኮይኑ ምስቶም ምስኡ ዝኣመሰሉ ሰባት ሲ ጦብያን ሰንበላጥን ኣብ ታሕቲ ኮይኖም ንዓባ ውረድ ንዘራረብ ኢልዎ። ኖ ኖ ኣይወርድን እየ፣ ክቕጽል እየ፣ ኣብዚ ኮይነ እየ ዝሰርሕ። ኣብዚ ኮይነ እየ ዝሰርሕ። ብሓደ ኢዱ ሰይፊ፣ ብሓደ ኢዱ ኸዓ ጡብ ሒዙ እዩ ዝሰርሕ። ሕጂ ኢለኩም እየ፣ ኣብ ዓለም ዘሎ ኣርማ ኩሉ ግዜ በቲ ሓደ ኢዶም ካላሽን፣ በቲ ሓደ ኢዶም ከዓ ሸዊት ገለ ገብሩሉ እዮም። ሪኹም ኣለኹም? ኩሉ ግዜ ካብኡ እዩ ዝቕዳሕ። ስለዚ ንሕና ከዓ መንፈሳዊ ውግእ እንዳተዋጋእና ኣይንወርድን ኢና። ናብቲ ናብ ታሕቲ ወሪድና ኣይኮና ንሰምዖ። ካብ ክብሪ ቦታ ኣይትወርድን ኢኻ። ካብ ሰማያዊ ማንነትካን ስራሕካን ክትኳኾር የብልካን። ኣይትፍቀድ፣ ኣይትውረድ። ንዑ ንዛተ፣ ንታሕቲ ንውረድ ዝብል፣ ንዑ ካልእ ነገር ንተካኣዮ፣ ንዑ ካልእ ነገር ንብሎ ዝብል ሓደገኛ እዩ። ኣይንፍቀደሉ። ካብ ኣብነት ዘምጻእኽዎ ኣብዚ ሓደ ነገር ክነግረኩም። መብዛሕትአን ምዕራባውያን NGOs እንታይ እዮም ዝበሃላ? ገበርቲ ሰናይ። መብዛሕትአን እየ ዝብለኩም። ርግጽ ዝኾነ መረዳእታ እዩ። መብዛሕትአን ብመንፈሳዊ ዕዮ ጀሚረን ብስጋዊ ነገር ዝወድኣ እየን። እዘን ዝሕግዛ ርዳእታ ገለ ዝህባ ዘለዋ ኩለን ርኢኹመን ኣለኹም። እተን ምዕራባውያን ብሕልፊ ኣብቲ ናይ ቦርን ኤገን ዝኾና ተልእኾ ዘለዎ በዓል ሳልቬሽን ኣርሚ ዝበሃሉ ርኢኹሞም ኣለኹም። ናይ ክሪስትማስ ጊፍት ጥራይ ክህቡ ዝውዕሉ ሪኦም ኣለኹም። ኣጀማምርኦም ከምኡ ይነበረን። ሳማሪታንስ ፐርስ ዝበሃል ኣላ ሓንቲ ድርጅት ትፈልጥ፣ ኣብ ኤርትራ መፅያ ነበረ። ናይቲ ሳምራዊ ሳንጣ ትብል እያ እታ ድርጅቶም። ብምሉእ ዕዮም ናይ ምድሪ ጽቡቕ እዩ፣ ጽቡቕ እዩ ንጥሙይ ምብላዕ። እቲ መጀመርያ ጀማምርኦም ግን ብምሉእ እንታይ እዩ ነይሩ እንድሕር ኢልኩም፣ መንፈሳዊ እዩ ነይሩ። ከምቲ ጳውሎስ ዘነጻጽሮ ናይቲ ዝለዓለ ሓሳብ እዩ ነይሩ። ድሕሪኡ እቲ ታሕቲ ከምቲ ጎይታና የሱስ ክርስቶስ ዝበሎ ማለት እዩ። እንታይ እሱ? መጀመርያ ጽድቁን መንግስቱን ድለዩ፣ ካልእ ኩሉ ክውሰኸኩም እዩ። ሕጂ መጀመርያ ጽድቅን መንግስቲ ኣምላኽን እዮም ዝደልዩ ነይሮም። ቀደም ብጸልማት ግዜ ቃል ኣምላኽ ክሰብኩ እዮም ዝኸዱ ነይሮም ኣብ ምድሪ። ሎሚ ብምሉኡ ናይ ምድሪ እዩ ስርሖም። ቀስ ኢሉ እዩ ተበሊዖም፣ ተበሊዖም እቲ ናይ መንፈሳዊ ነገር ኣጸግዕ ኣቢሎሞ ከምኡ ኮይኖም። ዩናይትድ ቸርች ዝበሃሉ ኣብዚ ዓዲ ዘሎ ቀደም መንፈሳውያን እዮም ነይሮም። ሕጂ ናይ ክርስቶስ ዝበሃል ነገር የብሎምን። እንታይ እዩ ንዓና ንትምህርትና እንድሕር ኢልኩምኒ፣ የሕዋተይ፣ ብናይ እግዚኣብሔር ኣምላኽ ጀሚርካ ኣብ ዝቕጽል ጀነሬሽን ጽልካ ግብረ ሰናይ ኮንካ ክትተርፍ ትኽእል ኢኻ። ብናይ እግዚኣብሔር ኣምላኽ መንፈሳዊ ዓብዪ ምንቅስቓስ ጀሚርካ ስቕ ኢልካ ተመላላሳይ ዝሑል ክትከውን ትኽእል ኢኻ። ሃሌሉያ። ጎይታ የሱስ ክርስቶስ ብእንጌራ ጥራይ ኣይንበርን ኢሉ እዩ። ግብረ ሰናይ ጽቡቕ እዩ፣ ግን ብእንጌራ ጥራይ ኣይኮነን። ብምድሪ ክትጠቕሞ ኢኻ፣ ግናኸ እቲ ዘለኣለማዊ ለውጢ ዘድልዮ ዘይሓልፍ ነገር ከ ትህቦ ኣለኻ ዶ? ብምድሪ ትጠቕሞ ኣለኻ ዶ? ንጠቓቐም ደለና ኣብዚ ክንመጽእ ከለና? ካልእ ድዩ እቲ ጥቕምናስ ዋላስ መንፈሳዊ ነገር ንጠቓቐም ኣለና ነንሕድና? ንዝደኸመ እንዳተሳእና፣ እንዳተሓጋገዝና ክንከይድ። ሓደ ክጠምን ክስእን ይኽእል እዩ። ሕማቕ እዩ። ዝኸፍአ ግን መንፈሳዊ ጥሜት ኣሎ። ዝኸፍአ ኸኣ ምምላስ ኣሎ። ዜግነትካ ምስኣን እውን ኣሎ። ካብዚ ዝኸፍእ እውን ኣሎ ማለት እዩ። ኣብ ናይ ምድሪ። ስለዚ ካብቲ ንምድሪ ንሓውና፣ ንሓፍትና፣ ንህዝብና ክንጠቕሞ ንሓስብ ዘለና ናይ ምድራዊ ነገር ጽቡቕ እኳ እንተኾነ፣ ብዝያድኡ ብምንጽጻር ግን መንፈሳዊ ረብሓ ዝረኽብሉ መገዲ ክንሓስብ ይግባኣና እዩ። ንሱ ኢና ኸኣ ክንዓይ ዘለና። ተልእኾና እውን ንሱ እዩ። ክብሪ ንኣምላኽ። ኣብ መወዳእታ ክብሎ ዝደሊ ንሱ እዩ። ጎይታ የሱስ ክርስቶስ እንታይ ኢልዋ ነታ ሳምራዊት? ማይ ኣስትይኒ ኢልዋ። መቕድሒ የብለይን፣ ብዙሕ ነገር ተዘራሪቡ። እቲ ኣስትይኒ ዝብለኪ ዘሎ እንተ ትፈልጥዮሲ፣ ንስኺ ምለመንክዮ ነይሩ። ንሱ ኸኣ ናይ ህይወት እንታይ? ማይ ምሃበኪ ነይሩ ኢልዋ። ኣነ ምድራዊ እየ ዝልምነኪ ዘለኹ። ምድራዊ ነገር ንልምን ኣለና ብዙሕ ግዜ። ብዙሕ ግዜ ኢና ክንልምን ንውዕል። ማሕበር ደረጃ፣ ብውልቅና ደረጃ፣ ብዙሕ ነገር። ጎይታ የሱስ ክርስቶስ ግን እንታይ ኢሉ? ካብ እንጀራ፣ ንጎይታና የሱስ ክርስቶስ ብዙሕ እንጀራ ዘብልዖም እኮ ኣይሰዓብዎን። ብዙሕ እንጀራ በሊዖም እዮም ሰባት። ብዙሕ ተኣምር ርእዮም እዮም ሰባት። እቲ ዝገርም ነቶም ሃዋርያት ከይተረፈ ዘስድዕ ነገር ተኾይኑ እዩ። መብዛሕትኡ ሰብ ግብ ኢሉ ናይ ካልእ ጥቕሚ ክደሊ ከሎ ካብ መንጎና ንኻልእ ነገር ክጓየ ከሎ፣ ኣነ ኸ እንታይ ኮይነ ተብል እዩ ሓንሳ ሓንሳ። እንታይ ኮይነ ፍዝዝ ኢለ ዘለኹ? ከርእዮም እየ፣ መሰለይ ከረጋግጽ እየ ትብለሉ ነገር ይመጸካ። ድሓር ግን ቃል ኣምላኽ ይሕዘካ። ኣሜን። ቃል ኣምላኽ ይሕዘካ። ንስኹም ክትከዱ ዶ ትደልዩ ኢኹም ይብለካ ጎይታ የሱስ ክርስቶስ። ናይ ፍቓድ ኣምላኽ እዩ። ተረዲእካ ሰዓብ እዩ ዝብለካ። ከምቲ ዝበሎ ጴጥሮስ ከኣ፣ ንስኻ ናይ ዘለኣለም ቃል ህይወት ኣሎካ። ካባኻ ሓሊፍና እሞ ናበይ ክንከይድ? ካብ ሰማያዊ ዝበልጽ ነገርሲ ከመይ ጌርና ኢና ክንስዕብ? እወ፣ በሊዖም እንድዮም፣ ሰትዮም እንድዮም። ጥቕሚ ረኺቦም እኮ እዮም፣ ብዙሕ ረብሓ ረኺቦም እዮም፣ ግን ሰቒሎሞ። ዓለም ብዙሕ ጥቕሚ ክትበና ትኽእል እያ፣ ኣብ መወዳእታ ግን ክሰቕለና እያ። ብስጋ ክንጠቓቐም ክንብል እቲ መንፈሳዊ ነገርና ሉዝ ከይንገብሮ። የቆጡን ላውርድ ብላ፣ እንታይ እዮም ዝብሉ ኣምሓራ? የብብቷን ጣለች ይብሉ። ናይ ላዕሊ ዘሎ ከተውርድሲ ኣብዚ ዘሎ ይወድቀካ። እቲ ሒዝካ ክትመጣር፣ መጀመርያ ጽድቅን መንግስቲ ኣምላኽን ሒዝካ ኢኻ ክትካታዕ ዘለካ ብዛዕባ ዝኾነ ጥቕሚ። ነቲኣ ኣውዲቓ፣ ነቲኣ ክቕድም የብሉን። እቲ ምድራዊ ነቲ ስታይ ክቕድም የብሉን። ከምቲ ዝብልዎ፣ "You don't put a cart before horse" ይብሉ ጸዓዱ። ቅድሚ ፈረስሲ እቲ ዓረብያስ ኣይትገብሮን ኢኻ። ምድራዊ ነገር ሓተኽ ክትበሃል ሰማያዊ ነገር ሉዝ ከይትገብር። That is the point here. ዘረቡ ዘለና። ሒዝካ ኢኻ ክትጨቃጨቕ ዘለካ። ዝተሓዝ ዝበለጸ ነገር፣ ሰማያዊ ነገር፣ ማንነትካ ሒዝካ ኢኻ ክትጨቃጨቕ ዘለካ። ኣገባብ ኣለዎ። ክብሪ ንኣምላኽ የሕዋተይ። ሃሌሉያ። ስለዚ ደጊመ ከንብባ ይደሊ። ሮሜ 12:2 ካብኡ ሓሳብ ክወስድ እሞ ክውድእ እየ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ። ምሉእ ፍቓድ ኣምላኽ ሰናይ እዩ፣ ባህ ዘብል እዩ፣ ምሉእ እዩ ኸኣ። ጎደሎ የብሉን የሕዋተይ ናይ እግዚኣብሔር ነገር። ሓደ ሰናይ እዩ፣ ሰናይ ብሰናዩ ኸኣ መወዳድርቲ ዘይብሉ ሰናይ እዩ። ባህ ዘብል እዩ፣ ባህትኡ ኸኣ ፍሉይ እዩ። ደሓር ከኣ ምልኣት ኣለዎ። ጎደሎ የለን ኣብ እግዚኣብሔር እኮ ይሕዋተይ። ኣብ ዜግነትና እኮ ጎድለት የብልናን። የለን እኮ፣ ከምኡ እዩ ዝስምዓና እምበር ኣይጎደልናን እኮ። ጳውሎስ ነቲ ደርብዩ ነዚ ክረክብ ከሎ እኮ ጎዲለ ኣለኹ ኣይብልን እዩ። ሙሉእ እየ ዘለኹ እኮ እዩ ዝብል ዘሎ። ምልኣት ይሰምዓና። ዝሓሸን ዝበለጸን ዘለኣለማዊ ነገር ሒዝና ኢና ንንቀሳቐስ ዘለና። ስለዚ ኣይጎደልናን። ኣይጎደልኩን ካብቲ ሰናይ ምሽ ንብል ኢና። ኣይጎደልናን ይሕዋተይ። ነዚ ግን ዝጠቕመና እንታይ እዩ? ብምሕዳስ ሓሳብና እንተተለዊጥና፣ ሰማያውያን ምዃንና እንተኣሚንናሉን እንተተንቀሳቒስናሉን፣ ዕዮ እግዚኣብሔር ኣምላኽ ሰማያዊ ዕዮ ምዃኑ ተልእኹኡ ተረዲእና ንዕኡ ምስ ንነጥፈሉ ኢና። ናብ መወዳእታ ሓሳብ ከኣ ነቲ ዝበለጸ ነገር እምበር ነቲ ዘይበለጸ ነገር ከም ዘይንጽዕር ወይ ከኣ ከም ዘይንትክእ ከም ዘይነጓድል ይርድኣና ይሕዋተይ። ሃሌሉያ። ፊልጲ 3:20-21 ክንብብ ኢና ይሕዋተይ፣ ኩላህና ነንብብ። መወዳእታ ክንብላ ኢና። ሃሌሉያ። ሃሌሉያ። We will declare it። ክንእውጆ ኢና። ክንእውጆ ኢና። ሓባር ኮይና ክነንብብ ኢና ይሕዋተይ። ናይ ተምሃሮ፣ ናይ ቆልዑት ኣንብቡ ክበሃሉ ከለዉ ኩሎም ይብሉ እዮም፣ ኖ? ጽቡቕ እዩ ሓንሳ ሓንሳ ቆልዓ ምዃን። መንፈሳዊ ነገር ቁልዕነት፣ ግርህነት ምቕባል ጽቡቕ እዩ። ዓው ኢልና ክነንብብ ኢና። ሓሲበ ዝመጻኹ ኣይኮነን፣ ሕጂ እዩ። ሃሌሉያ። ክንእውጅ ኢና። ሃሌሉያ። ምዕራፍ 3 ቁጽሪ 20፣ 21 እያ ዘላ። ኩላትና ነንብብ ዓው ኢልና ይሕዋተይ። ጅምረልኩም። ንሕና ግና ሃገርና ኣብ ሰማያት እያ፣ ካብኣ እውን መድሓኒ ንሱ ጎይታና የሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነቲ ናይ ውርደት ስጋና ክልውጦ እዩ። ኣሜን። ኣዋጅ እዩ እዚ። ኣዋጅ እዩ እዚ። ኣዋጅ ነእምሮና፣ ኣዋጅ ንኣየራት፣ ኣዋጅ ንዲያብሎስን ኣጋንንትን፣ ኣዋጅ ከኣ ንዓለም። ባይዘወይ ንሰማይ ክትእውጅ ከለኻ ንምድሪ ከኣ ትኽሕድ ከም ዘለኻ ፍለጥ። ስለዚ ንእውጅ ኣለና። ንሕና ሃገርና ኣብ ሰማይ እዩ። ካብኣ ኸኣ ንጽበዮ ጎይታ ኣለና። እንታይ ደኣ ይገብር ኣሎ ሕጂ? ኮፍ ኢሉ ዕዮ ይዓዪ፣ ቤትካ ይውቅብ ኣሎ፣ ቤተይ ይውቅብ ኣሎ። ቤትካ ትስራሕ እያ ዘላ፣ ትውቀብ እያ ዘላ። ኣኽሊላት ይዳለዉ እዮም ዘለዉ፣ ዋን ባይ ዋን። ክብሪ ንኣምላኽ። ኖ ወንደር ቃል እግዚኣብሔር ብጎይታ ተሓጎሱ፣ ደጊመ ተሓጎሱ ይብለኩም ኣለኹ ዝብል ምኽንያት ኣለዎ እኮ። ስቕ ኢልካ ኣብ ባዶ ምድሪ ኮንካን ትሕጎስ። ትጽበዮ ጎይታ ኣለካ። ኣኽሊል ዝህበካ ጎይታ ኣለካ። ንዘለኣለም ኣብ ቤት እግዚኣብሔር ትነብሮ ኣለካ። ኣብዚ ምድሪ እንዳነበርካ ከለኻ ትሓልፍ ኣለኻ። ናብ ፍጻሜ ትሓልፍ ኣለኻ። በቲ ንኹሉ ዝመልከሉ ሓይሉ ኸኣ ፍጻሜ ክረክብ እዩ። ንኹሉ መጀመርታ ከም ዘለዎ መወዳእታ ኸኣ ኣለዎ። ንኹሉ ተራ ኣለዎ። ኣብ ምድሪ ዝረብሐ ዓለማዊ እንድሕር ረብሓ ኮይኑ፣ ሕጂ ኸኣ እቲ ግደ ናይቲ ሰማያዊ ክመጽእ እዩ። The good thing is ናይቲ ሰማያዊ ግደ ኣይውዳእን እዩ። ኣብታ ሓዳሽ የሩሳሌም ዘላ ኦም ህይወት ክትበልዕ ጎይታ የሱስ ክበካ እዩ። እምነትካ ኣጽንዕ፣ ዜግነትካ ሓሉ። ሃሌሉያ። ክብሪ ንኣምላኽ ይኹን ኣሕዋተይ። በዚ ባህ ይበለና። እግዚኣብሔር ይመስገን ስለቲ ህያው ቃሉ። ሃሌሉያ። ሓጺር ጸሎት ክጽልየ እሞ ክውድእ እየ። ሃሌሉያ። ቅዱስን ህያውን ዝኾንካ እግዚኣብሔር ኣምላኽና፣ ኣታ ብሩኽ ጎይታ፣ ኣነ ዝሓስበልኩም ሓሳብ ይፈልጦ እየ ዝበልካ። Yes, you know it. ካብቲ ኣነ ንነብሰይ ዝሓስበላ ንላዕሊ ንስኻ ንዓና ትሓስበልና ሓሳብ ይበልጽ። ትበልጽ ኢኻ የሱስ። ትዓቢ ኢኻ የሱስ። ኣነ ዝሓስበልኩም ሓሳብ ይፈልጦ እየ። መፈጸምታን ተስፋን ክገብረሉሲ ሓሳብ ደሓን እምበር ናይ ክፉእ ኣይኮነን ዝበልካ ህያው ኣምላኽ። የስ፣ ብክርስቶስ የሱስ እንሆ ትልውጦ ስለ ዘለኻ ነመስግነካ። እቲ ንስኻ ቀደም ዝረኣኸልና፣ ምስ ክርስቶስ ክንከብር፣ ምስ ክርስቶስ ልዕል ክንብል፣ ኣብ ሰማይ ምሳኻ ክንከውን፣ ገጽ ንገጽ ክንርእየልካ ዝሓሰብካልና ሓሳብ፣ ብሓሳብ ጥራይ ኮይኑ ከይተርፍ፣ ጎይታ የሱስ ክርስቶስ ወሪዱን ተዋሪዱን ነዚ ነገር እዚ ይፍጽሞ ስለ ዘሎ ተመስገን። እቲ ኣባና ሰናይ ግብሪ ዝተጀመረ፣ ክሳዕ ምጽኣት ጎይታና የሱስ ክርስቶስ ፍጻሜ ከም ዝረክብ፣ እቲ ህያው ቃልካ ስለ ዝነገረና ነመስግነካ ኣለና። እቲ ዘይሓልፍ ቃልካ ስለ ዝነገረና ነመስግነካ ኣለና። ኩሉ ሳዕሪ፣ ኩሉ ሳዕሪ፣ ኩሉ፣ እንታይ ኢሉ? ኩሉ ክብሪ ከም ሳዕሪ እዩ። ሰብ ኣይፈቱ። ሃሌሉያ። ኩሉ ስጋ ከም ሳዕሪ ይብል፣ ኩሉ ክብሪ ከዓ ከም ዕምባባ እዩ ይብል። ሃሌሉያ። እቲ ሳዕሪ ይነቅጽ እዩ ኣሕዋተይ፣ እቲ ዕምባባታ ከዓ ይረግፍ እዩ። ቃል እግዚኣብሔር ግና ንዘለኣለም ጸኒዑ ይነብር። እቲ ተነገረልና ዘንበብናዮን ዝሰማዕናዮን ዝተረዳእናዮን ዝጠዓምናዮን ንዘለኣለም ጸኒዑ ይነብር እዩ። እቲ ዝተነገረልኩም ብስራት እዚ እዩ ኢልና። ቃል እግዚኣብሔር ንዘለኣለም ይነብር እዩ። እቲ እግዚኣብሔር ንዓና ዝሓሰቦ ሓሳብ ንዘለኣለም ጸኒዑ ይነብር እዩ። በቲ ንኹሉ ክመልከሉ ዝከኣሎ ሓይሊ ጎይታ የሱስ ክርስቶስ ይፍጽሞ እዩ፣ ይከኣሎ እዩ፣ ይኽእል እዩ። ሃሌሉያ። እግዚኣብሔር ተመስገን ስለቲ ህያው ተስፋኻ፣ ህያው ኣምላኽ ስለ ዝኾንካ፣ ህያው ተስፋ ኣባና ኣቐሚጥካ ኣለኻ እሞ ተመስገን። ክብሪ ኩሉ ንዓኻ በቲ ተፍቅሮ ወድኻ ኣብ ኢየሱስ ክርስቶስ ስም። ኣሜን። ሃሌሉያ።